ምንጩና ካብ ቀደም ካብ ጥንቲ፣ ኮምታ እንከሎ ከይወግሐ ለይቲ፣ ኮንካና እምበር ሳዕሪ ማይ ጽምኣቲ፣ በትሪ ቤትካ ይነስንሱ ሰብ። ኣይ በትሪ ዓርኮብኮባይ፣ ኣይ ዕራርቦ ጸሓይ፣ ኣጨምሲለ ዓይነይ ምስ ረኣኹ፣ ዋዕንን ኢልካ ንቕድም ንፊትካ ተማዕዱ፣ ግልጽ ኢሉ ተስፋ ረኣየኒ፣ ኣብ ሸሽዓ ሓጎስ ይወረኒ፣ ግልጽ ኢሉ ተስፋ ረኣየኒ፣ ኣብ ሸሽዓ ሓጎስ ይወረኒ ግመለይ። ሕላገት ሞቴላይ እስኻ፣ ኣሰር ዝኽተል ስኽምኻ፣ መቓይሕ ጎላጉል ሓሊፍካ፣ ገደልን ኣድባርን ሰጊርካ፣ ግመለይ ጻመት ጸሓይ ከላ፣ ግመለይ ዘይጎድል ናብርኻ፣ ምሳኻ ደኣ ምሳኻ፣ ፍኖተ ብርሃን ጉዕዞኻ። ኣይትተዓንቀፈኒ፣ እሾኽ ኣይውጋእኻ፣ ዝረገጽካዮ ለምለም በሰ ይኹነልካ፣ እምባ ኢኻ እምባ፣ መጸግዒ ናትና፣ እምባ ኢኻ እምባ፣ መጸግዒ ናትና። ንስኻ ምንቶና ካብ ቀደም ካብ ጥንቲ፣ ከምታ ከሎ ከይወግሐ ለይቲ፣ ኮይንካና እምበር ሳዕሪ ማይ ጽምኣቲ፣ ምድሪ ቤትካ ይነስንስ ሰቲ። በቲ ዓርኮብኮባይ፣ ኣይ ዕራርቦ ጸሓይ፣ ኣጨምቲለ ዓይነይ ምስ ረኣኹ፣ ኳዕንን ኢልካ ንቕድም ንፊትካ ተማዕዱ፣ ግልጽ ኢሉ ተስፋ ረኣየኒ፣ ኣብ ሸሽዓ ሓጎስ ይወረኒ፣ ግልጽ ኢሉ ተስፋ ረኣየኒ፣ ኣብ ሸሽዓ ሓጎስ ይወረኒ ግመለይ። ሕላገት ማቲላይ እስኻ፣ ኣሰር ዝኽተል ስጉምኻ፣ መቓይዕ ጎላጉል ሓሊፍካ፣ ገደልን ኣድባርን ሰጊርካ፣ ግመል ጻንያ ጸሓይ ከላ፣ ግመል ዘይጎድል ናፍቕኻ፣ ምሳኻ ደኣ ምሳኻ፣ ፍኖተ ብርሃን ጉዕዞኻ። ዝደቀሰ ጸሓይ ቀስቂስካ ተተስእ፣ ወጊሑ እንዳበልካ ብስራት ትነግር፣ ሎንጊ ኢኻ ሎንጊ፣ ንኣፍ ማይ ተምልእ፣ ኮኾብ ኢኻ ኮኾብ፣ ምስ ኩሉ ትላዘብ። ዝጸመማ ድምጽኻ ሰሚዐ፣ ዝዓወላ የዒንቲ፣ ቀባሕባሕ ኣቢልካየን፣ ዝለመሳ የጋል፣ ሳትን ኣቢልካየን። ሰማይ ሰማይ ተዘላለይ፣ ኢደይ ኢደይ ምሕ ተዘላለይ፣ ንኽብርኻ ክገልጽ ናይ ልበይ፣ ኮኾብ ሸምቲተ ምሃብኩኻ ባዕለይ። ጽላል ኣቦ ግመለይ፣ ድባብ ኢኻ ዓለመይ ዓለመይ፣ ጽላል ኣቦ ግመለይ፣ ድባብ ኢኻ ዓለመይ ዓለመይ። ዝጸመማ የእዛን ድምጽኻ ሰሚዐ፣ ዝዓወራ የዒንቲ ቀባሕባሕ ኣቢልካየን፣ ስለመሳየ ቃል ታተናቢርካየ። ሰማይ ሰማይ ተዝብለለይ፣ ኢደይ ኢደይ ተዝብለለይ፣ ንኽብርኻ ክገልጽ ናይ ልበይ፣ ኮኾብ ሸምቲተ ካብ ባዕለይ። ጽላል ኣቦ ግመለይ፣ ድባኺኻ ዓለመይ ዓለመይ። ጽላል ኣቦ ግመለይ፣ ድባኺኻ ዓለመይ ዓለመይ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለው ፈጢርካ፣ ኣሚነልካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለው ፈጢርካ፣ ኣሚነልካ። ቃልካ መሪሑ ድምፅና ምስ ተቓልሐ፣ ከቢድዋ ዓለም ሓቂ ምስ ወረደ፣ ሓይሊ እምነትካ ሓይሊ ፈጢሩ፣ ከም በትሪ ኣሮን መስተንክር ሰሪሑ፣ መሳሊ ራህዋ ማዕዶ ጠሚርካ፣ ንሓዊ እንደገና ብተስፋ ቀስቂስካ፣ ኣሚነልካ። መሳሊ ራህዋ ማዕዶ ጠሚርካ፣ ንሓዊ እንደገና ብተስፋ ቀስቂስካ፣ ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ኩሉ ተፈጢሩ ግናይ ከማኻ፣ ብሮሩ ማስሒካ ከም ዳዕሮ ሽባኻ፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል። ኩሉ ተፈጢሩ ግናይ ከማኻ፣ ኩሉ ፍቂሩ እሞ ግናይ ከም ናትካ። ፍቕርኻ እዩ ፍቕሪ፣ ፍቕርኻ እዩ ፍቕሪ፣ ኣልፋን ኦሜጋ። ፍቕርኻ እዩ ፍቕሪ፣ ፍቕርኻ እዩ ፍቕሪ፣ ኣልፋን ኦሜጋ። ንህይወት ዝፍጥር ኣብታ ሓያል ወቕቲ፣ ተስፋኻ ተኾሊዑ ከም ጸሓይ ቀትሪ፣ ድምጽኻ ሰሚዐዮ እጓዝም ብነድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋህ ምድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋህ ምድሪ። ኣሚነልካ ኣብ ቃል ተግባርካ፣ ኣሚነልካ ፈጣሪ ኣሚነልካ ህላወና ተማራሪ ኣሚነልካ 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 ከመይ ዘይኣምነልካ ከመይ ዘይኣምነልካ ሰማይካ ተኸፊቱ ክርኢ ህላወኻ ከመይ ዘይኣምነልካ ከመይ ዘይኣምነልካ ሰማይካ ተኸፊቱ ክርኢ ህላወኻ። ኣብ ቃል ተግባርካ መንፈስካ ሰማይ ጸርካ ብተስፋ ብፍቕሪ ህላወና ተማራሪ ኣሚነልካ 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 ከመይ ዘይኣምነልካ ከመይ ዘይኣምነልካ ሰማይ እኮ ተኸፊቱ ክርኢ ህላወኻ ከመይ ዘይኣምነልካ ከመይ ዘይኣምነልካ። ሕራይ ሰላም ሰላም ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ ኣብ መላእ ኩላ ኩርናዕ ዓለም ኮንኩም ትከታተሉና ዘለኹም ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ሕራይ እምበኣር ናይ ሎሚ ምሸት ኣርእስትና ከምዚ ትርእይዎ ዘለኹም ኩሉ ግዜ ንእሽተይ ኣርእስቲ ናብ ስፍሕ ዝበለ ንምቕራብ ድሕር ኣይንብልን። ኣብ ምግላጽ ንዓኹም፣ ኣብ ምቕራብ ከኣ ንዓይ። ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሒዛትልኩም መጽያ ዘላ ሸሓጢ ሰብ፣ ትግርኛ ምሽ ንኽእል ኢና ኩላህና፣ ሸሓጢ ሰብ ጥዑም ይዛረብ። ሸሓጢ ሰብ ጥዑም ይዛረብ። ድልየቱ ምስ ረኸበ ግና ግን እተን ገግናያተን የስዕበን እያ ትብል። ሸሓጢ ሰብ ጥዑም እዩ ዝዛረብ። ምኽንያቱ ስጋዕ እቲ ዝደልዮ ዝረክብ ማለት እዩ። ነተን ዝደልየን ምስ ረኸበን ግን ተን ገግናያተን ከዓ የስዕበን ማለት እዩ። ስለዚ ኣብ ከምዚኣ ትብል ኣርእስትና ንዓኹም ዶ ጠፊኡኩም ኣብቲ ምግላጽ ናባኹም ገድፎ ሃይ በሉኒ። ስጋብ ሃይ ትብሉኒ ሓንቲ ሙዚቃ ክጋብዘኩም እየ። ስለዚ ናበይ የኸብለኩም መስለኩም? ሓራይ። ሃይ በሉኒ ኢኹም። ስጋብ ሃይ ትብሉኒ ግን ሙዚቃ እዚኣ ክጋብዘኩም እየ። ግዜ ክንቁጽር ከዓ ሰላም ሰላም ብምሉእኩም ካብ ራስ ቄሳር ክሳብ ራስ ሜራ ብምሉእኩም ተኸታተልቲ ማለት እዩ። ኩልኩም 1000 ንዓኹም። እሺ፣ ተቕልልካ። ዳዊታ፣ ፈተኑ ብሓደ መዓልትስ። ክልተ ዓይነይ ክልተ ብርከይ፣ ዓደይ፣ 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 ክልተ ዓይነይ ክልተ ብርከይ፣ ብሓንቲ ልበይ፣ ብሓንቲ ልበይ። ከመይ ኣለኹም ዓለም ንስኹም? ከመይ ኣለኹም ንስኹም ዓለም? ትዕድልኒ ዶ ክሰምዓኪ ወይ ክሰምዐኒ ከውግዐኪ ወይ ክሰምዐኒ ከውግዓኪ? ንዕዘቦ ኣለና ዋሕስ ርሒቕና፣ ሳላ ጽበት ዓለም ሓቂ ኣብ ቅድሜና። ስሙያት ከተማታት ብታሪኽ ዝሰባሓ፣ ዓለምና ብፍልጠት ሃገር ዝመራሓ። ኮፍቶም መዳፍዕ ኮይነን ብደቀን ይውዳዓ፣ መፈጸምታ ዘይበሎ ውድስ ወዳዓ። ሞት ሕተኒ ዶ፣ ትሕተኒ ዶ ዓደይ? ሞት ሕተኒ ዶ ኣለኺ፣ ትሕተኒ ዶ ዓደይ? ሞት ሕተኒ ዶ ኣለኺ፣ ትሕተኒ ዶ ዓደይ? ሽሻይ ተፈሰሰ ኣኺሉ ዝተርፎም ብራህዋ ዝተኸቡ ወርቀ ዘመንታሞ ይሳቐዩላው ብጥሚ ወሓይዝ ተጠቂሶም ይዕጸፉለው ብጥሜ ኣጭቃ ረጊጾም ጭቃ ረጊጾም። እሞ ትሕበንዶ ትሕበንዶ ዓደይ ወትሕበንዶ ትሕበን ወዓደየ ሳላ ተዓጣል መካት ህዝብኺ ሳላ ጥፉይ ሓላዊ ሰላምኪ ወትሕበንዶ ትሕበን ወዓደየ ትሕበን ወዓደየ ትሕበን ወዓደየ። ኣብቲ ንእሽተይ ጻዕዳ መንገዲ ኣታ ዓደይ ኣብቲ ሓሳቢት ለባምንቲ ፈሊጥዮ ለኽቲ መንገዲ ናይ ሎምን ጽባሕን እቲ ሰላም ሓመድ በይኑ ሃገር ከም ዘይከውን ሃገር ከም ዘይከውን። ኣሚነ ኣሚነ እንዳበሉ ሃገር ከም ዘይኮነ ብዘይ ሰላም ሃገር ከም ዘይኮነ ኣሚነ ኣሚነ ኣደያ ኣሚነ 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 ከይሓተተ የለን ዝደሓነ ሃገር ምዃን ዝሕሰብ ዘይኮነ ኣሚነ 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 ኣደያ ኣሚነ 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 ኣደያ ኣሚነ ኣሚነ ኣሚነ። ኣሚነ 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 እንዳበሉ ሃገር ከም ዘይኮነ ብዘይ ሰላም ሃገር ከም ዘይኮነ ኣሚነ ኣሚነ ኣደያ ኣሚነ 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 ከይሓተተ የለን ዝደሓነ ሃገር ምዃን ዝሕሰብ ዘይኮነ ኣሚነ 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 ኣደያ ኣሚነ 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 ኣደያ ኣሚነ ኣሚነ ኣሚነ። ሕራይ ሕጂ እውን ምናልባት ኣብቲ ኢንባክስ ክሪኤ ሃይ ኢልኩም ንተኾንኩም ግዜ ክንቁጥብ ሃይ ክትብሉ ነተስፋ ገብር። ረርእይቶኹም ክትቡና ኩላኹም። ደፋ እናበልካ ብጽንዓትካ ኩምራ ሽግር መከራ ሕጂ ሃይ ኣይበልኩምን። የምሕረልካ እምበር መገም ኣይተበልካ። ኣቱም ህዝቢ ደቂ ስድራ፣ ኣቱም ስድራ፣ ደቂ እዛ ባንዲራ፣ ካብቲ ቀደም ካብቲ ተጠቀምቲ፣ ዝመሓልኩም እምቢ ንዓመፅቲ፣ ምንም ኣመን ከማኹም መን ኣሎ፣ ጸጋ ስምረት ጎይታ ዝዓደሎ። ኣህዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸጓላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣታ ሃነጽኩማ ንሓድነት ሓይሊ፣ ኩሉ እንዶ በሊ፣ ስለዚ ትደሊ። ኣንቱም ህዝቢ ደቂ እዛ ኤሪትራ፣ ኣንቱም ስድራ ደቂ እዛ ባንዲራ፣ ካብቲ ቀደም ካብቲ ተጠቀምቲ፣ ዝመሓልኩም እምቢ ንዓመፅቲ፣ ምንም ኣመን ከማኹም መን ኣሎ፣ ጸጋ ስምረት ጎይታ ዝዓደሎ። ኣህዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸጓላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣካ ሃነጽኩማ ንሓድነት ሓይሊ፣ ኩሉ እንዳበለ ዘይትደሊ። ላሎ ላሎ ላሎ። ንሪኦ እንዲና ዘለና፣ ከመይ ከም ዘሎ እዚ ዘመን፣ ለውጢ ስኢኑ እዚ እዋን፣ ዝደሓረ ዝቐደመ፣ ላላይ ላላይ፣ ሰብ እከይ ሰናይ መሲሎም፣ መጋርያ ሕውከት ይዓብዱ፣ ይወዓው ንሓዊ ፋለስ፣ ሴፍ መዚዞም ይጓመዶ፣ ይወዓው ንሓዊ ፋለሱ፣ ሴፍ መዚዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማል ጥሒስኩማ ንሓድነት ሓይሊ፣ ኩሉ እንዳበለየ ኣታ ዘይትብተኽ ክትድንግር ዘበን ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማል ጥሒስኩማ ንሓድነት ሓይሊ፣ ኩሉ እንዳበለየ ኣታ ዘይትብተኽ ክትድንግር ዘበን ዘይትበሊ። ደቂ እዛ ኤሪትራ፣ ደቂ ቀይሕ ባሕሪ፣ ትሓብሩ ትሰምሩ ኣብ ናይ ራህዋ ቀጽሪ፣ በሉ ተፈኽነኑ ናይ ጽንዓትኩም ፍረ፣ በቀማና በሉ ብዘመን ስዒሩ ዓወት ዝኾመረ። ላለየ ላሎ፣ ላለየ ላለየ ላሎ፣ ኣነ ዕሰል ስምዕር ምሳኹም ይበሃል ኣሎ። ላለየ ላሎ፣ ላለየ ላለየ ላሎ፣ ኣነ ዕሰል ስምዕር ምሳኹም ክበሃል ከሎ። ኣንቱም ህዝበ ሰላም። ዝርሓብ ስዒርኩማ ሰውራ። ማል ክሒስኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብልቶ ክድል ዘበዘይ ትበሊ። መዛሙርኩም ሓደ ኣብ መሳቲ ደብሪ ጽንዓት ሃኒጽኩማ ብናይ ስምረት ጸብሪ ኣሕዛብ ዓዲ ሃገር ሓድሕድ ክባለሱ ኣላህ ኢልኩም ሓለ ሰላም ትቅድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ኣነ እሰብ ስመር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ኣነ እሰብ ስመር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ኣነ እሰብ ስመር ምሳኹም ክበሃል ከሎ። ሕራይ ደጊመ ተመሊሰኩም ኣለኹም። ሰላም ሰላም፣ ካብ ራስ ቄሳር ክሳብ ራስ ዲሞራ ብሓበራ ኩላኹም ደቂ ሓደ ስድራ። እምበኣር ኣብዚ ኢንባክስ ሪአ ኣለኹ፣ ዋላ ሓደ ሃይ ድብል የለን። እታ ቃል ከባድ ኣይኮነትን፣ ምናልባት ከም ገለ ክብድ በለት ከይመስለኩም፣ ግን ደኺምኩም ኢኹም ትመስሉ። እንታይ ደኣ ሎሚ እንታይ ዲ ሰሉስ እንዲ ታዋ እንዳ ደኺምኩም ገና ዓርቢ ዲ ኣኸለ። ሕራይ እምበኣር፣ ምናልባት ነቲ ግዜ ይኹን ቁጥብ ኣነ እውን ነቲ ግዜ ክጥቀመሉ ስለ ዝደሊ ኦልሬዲ ፍርቂ ሰዓት ጌርና ኣለና። ካብ ንኣቱ ካብኡ ንላዕሊ ኻ ክንፅበይ ንኽእልን ከምታ ዝኣተኻያ ኣውፅያ ስለ ዝኾንኩ እታ መደብ ከዓ ባዕለይ ስለ ዘቕርባ ምናልባት ሸሓጢ ማለት ሰራቒ ወይ ለማኒ ገለመለ ዘይኮነ ንኩሉ እዩ ዘጠቓልል። ሸሓጢ ክንብል ከለና ምስሉይ ማለት እዩ። ብሓፂሩ ከመይ ዝበሉ እዮም እዞም ሸሓጣማት ንብሎም ማለት እዩ። ሕጂ ሸሓጢ ኩሉ ግዜ ክሳብ እቲ ድደልዮ ዝረክብ ኣብ ዝኾነ ማሕበራዊ ህይወት ኢና ሕጂ ክንጥቀመሉ ኩሉ ኣብ ፖለቲካዊ ይኹን ማሕበራዊ ህይወትና ኩሉ ግዜ እቲ ሸሓጢ ሰብ እንታይ እዩ ዕላምኡ? ክቐርበካ ከሎ ምስኪን ኮይኑ እዩ ዝቐርበካ። ሓወይ ሓብተይ ከምዚኣ እንደ ኮይነ፣ ሓወይ ሓብተይ ከምዚ እንዲ ዘሎ እዩ። ኩሉ ሻዕ ከምኡ እዩ እቲ ሸሓጣም ሰብ ማለት እዩ። ሕጂ ኣብቲ ካልእ ግን ክልተ ገጽ እዩ ዘለዎ፣ ክልተ ልቢ እዩ ዘለዎ። ሕጂ ኩሉ ግዜ፣ በቢ ናቱ ግን ከቅርቦ ክፍትን እየ። ምናልባት ሸሓጢ ሰብ ከመይ እዩ? ሕጂ ኣብ ማሕበራዊ ህይወትና ዘይኮነ ቅድሚ ማሕበራዊ ህይወትና ግን ኩሉ ግዜ ክንጥቀመሉ ንኽእል ኣብ ንሕና ንጥቀመሉ ወይ ንነጥፈሉ እዞም ሸሓጣማት ዝበሃሉ ብፍላይ ኣብ ጉዳይ ሃገር ማለት እዩ። ኣብ ጉዳይ ሃገር ኣቲና ምስ ንዛረብ ሸሓጣም እንታይ ድብል? ንሱ ኩሉ ግዜ ነቢ ኮይኑ እዩ ዝቐርብ። እዚ ሃገር ከምዚ ኮይና፣ እዚ ሃገር ከምዚ እንተትኸውን፣ ከምዚኣ ክትከውን ዝግባእ ነይሩ። ሕጂ እዞም ሰባት እዚኦም ደለይቲ ጽቡቕ እዮም ዝመስሉ። ዝደልይዎ ነገር እንተትረኽቡ ግን ንህዝብን ሃገርን ዝድንጉፁ ኣይኮኑን። ተንከብ ክፉኣተን ኣውፅወን። ኣብ ልዕሊ ህዝቢ ምርጋፅ፣ ኣብ ልዕሊ ህዝቢ ቸቸ ምባል፣ ገንዘብ ህዝብን ገንዘብ ሃገርን ምዝማት ኣብ ከምኡ እዮም ዝዋፈሩ። ክጉስጉሱ ከለዉ ግን እንታይ ገብሩ? ሸሓጣማት እዮም። ንሕና ከምዚ ክንገብር ኢና፣ ንሕና እኮ ከምዚ ኢና፣ ንሕና እኮ ከምዚ ኢና ንደልያ እዛ ሃገር፣ ንሕና እኮ እዛ ሃገር እዚኣ ከምዚ ክንገብረላ ኢና ንደሊ፣ ንሕና እኮ ከምዚ ኢና ድብሉ። ንመን እዮም ሕጂ ዝሽሕጥዎ ዘለዉ? ነቲ ህዝቢ ማለት እዩ። ህዝቢ ከይሓዝካ ሓይሊ ስለ ዘየለ ንህዝቢ እንታይ ትገብሮ? ጥጥዑም ኢኻ ትዛረቦ ቅድም። ሕጂ እቲ ተግባራዊ ኣይኮነን ጥዑም ዝዛረብ። ተግባራዊ ኩሉኻ ማዕረ ስለ ዝብፅሓካ ፍቶ ኣይትፍቶ፣ እዛ ሃገር እዚኣ ናይ ሓባር እያ። ፈቲና ጸሊእና እንተጠሚና ሓባር እንተጸጊብና ብሓባር። ጉዳይ ሃገር ከዓ ንሃገራውያን እዩ ዝምልከት እዩ ዝብል። እቲ ሸሓጢ ሰብ ግን ከምኡ ኣይኮነን ዝብል። ንሕና እኮ ከምዚ ምገበርና፣ ከምዚ ክንገብር ኣለና፣ ከምዚ ክንገብር ኣለና፣ ከምዚ እንድሕር ጌርና ንወደብ እሞ ንጠርነፍ እሞ ከምዚ ክንገብር፣ ከምዚ ክንገብር ኢና። ሕጂ ነቲ ሰብ ዘይከውን ፕሮሚስ እዩ ዝህቦ። እንታይ ዝደሊ ሕጂ እዚ? ተን ዝደልየን ነጥብታት እዩ ዝረክብ። ንሱ ግን ሰብ ዝመን እዩ? ምስሉይነት እዩ ዝበሃል። ምስሉይ ሰብ እዩ ከምኡ ዝጥቀም። ሕጂ ኣብ ሶሻል ሚድያ ገለ ሰባት ትሪኦም ኢኹም። ፈተውቲ ሃገር መሲሎም፣ ፈተውቲ ህዝቢ መሲሎም ዝዛረቡ ኣለዉ። ኣብቲ ውሽጢ እንድሕር ኣቲኹም ክልተ ልቢ ኣለዎም። ገጾም ክልተ ገጽ ኣለዎም። በቲ ሓደ ፈተውቲ መስሉ፣ በቲ ሓደ ውሽጢ ውሽጢ ከዓ ዕነውቲ ማለት እዩ። ሕጂ እዚኦም እንታይ እዮም? እሶም ሸሓጥቲ ሰባት ጥጥዑም እዮም ዝዛረቡ ብላዕሊ። በቲ ውሽጢ እንተሪእኻ ግን ኣዝዩ ኣዕናውን ኣሰካፍን ማለት እዩ። ስለዚ ስጋዕ መዓስ እዮም? ስጋዕ ዝደልዎም። ገለገለ ሰባት እንተሪእኾም ንዓና ዝመስሉ ሕጂ ኣብዚ ሶሻል ሚድያ ማለት እዩ። ኣስማት ክጠቅስ ኣይደልን እየ፣ ብዙሓት ኣለዉ ግን ናይ ውልቂ ሰባት ማለት እዩ። ሃገራውያን ተመሲሎም ጠጥዑሙ ብዛዕባ ሃገር ኤርትራ ዓንቢባ፣ ክትዕንብበልና እያ። ወያነ ረሳሕ፣ ወያነ ኣድጊ፣ ወያነ እኮ እዮም ኩሎም። ኩሎም ወያነ እዮም። እንታይ እዮም ዝደልዩ? ዝደልይዎ ክረኽቡ እዮም ዝሽሕጡ ዘለዉ ኣብ ውሽጥና ኮይኖም ምስጢር ናትና ክወስዱ። ምስጢር ናትና ምስ ወሰዱ እንታይ ይገብሩ? ልክዕ እታ ሓቀኛ ገጾም ከዓ ንሰብ የቕርብሉ ማለት እዩ። ምኽንያቱ ዘድልዮም ወሲዶም እዮም። ኣነ ከም ሓው ክዕልሎም እየ፣ ጽገወይኒ ከም ሓብቲ ክትዕልሎም እያ፣ ዳዊት ከም ሓው ክዕልሎም እዩ፣ ተርፋይ ከም ሓብቲ ክትዕልሎም እያ። ዘድልዮም ምስ ወሰዱ ግን እንታይ ይገብሩ? ልክዕ እተን ዝደልይወን ከዓ እንታይ ይገብሩ? እተን ገግናያተን ከዓ ይወፁ። ሕጂ እንድሕር ኣብ ተቕልቡ ኣለኹም ማለት እዩ። ኣብዚ ውሽጢ 3 ወርሒ እንታይ ይካየድ ኣሎ ኣብዚ ሶሻል ሚድያ ብግቡእ እንድሕር ንከታተል ኮይና እንታይ ይካየድ ኣሎ መስለኩም? ኩሎም እቶም ሃገራውያን ተመሲሎም ባንዴራ ይኹን ዋላ ኣስማት ናይ ደጀን ናይ ጀጋኑ ጌርካ ዝነበረ እንታይ ኮይኑ ሕጂ ኩሎም ንዓና ክመስሉ እትዮም ሸሓጥቲ ሰባት ጥጥዑም እዮም ዝዛረቡ ነይሮም ብዛዕባ ሃገር ማለት እዩ። ሕጂ ንሕና ብዛዕባ ሃገር ጥዑም ዝዛረቡ ስለ ዘለዉ እንታይ ኢና ንብል? በቃ ንሕና ከዓ ኩሉ ዘሎ ዋላ ዝበልዓኻያ ዝሰተኻያ ኢኻ ትዕልል ማለት እዩ። ጥዑም ስለ ዝኾነ ሃገራዊ ስለ ዝኾነ ብዛዕባ ሃገር ትዛረብ ማለት እዩ። እተን ደድልየን ምስ ረኸበን ገግናይ ይዛረቡ። እተን ግናያት ሕጂ ጀሚረን ዶ? ወ እንታይ ይገብሩ ኣለዉ? ረኣይዎም። ካባኹም ምግላፅ፣ ካባይ ምግላፅ ኣየድልየኩምን። በብሓደ ክገልፀልኩም ኣይደልን። መልሓሶምን ፅሕፈቶምን ኩሉ ሻዕ እንታይ እዩ? ኩሎም እቶም ሸሓጢ ጥዑም እዩ ነይሩ ቅድም። ደድልዮም ምስ ረኸቡ ግን እቶም ገግናያቶም ከዓ ይውፅኦን ማለት እዩ። ኣብአን እዮም ዝዋፈሩ። ሕጂ ንሕና ኣብዚ እንታይ ኢና ክንገብር ዘለና? ነፍሲ ወከፍ ኤርትራዊ ምስትውዓል ክህልዎ ኣሎ። ምስትውዓሊ ሰብ እዩ ኣብ ዝደለዮ ዝበፅሕ። ምስትውዓሊ ሰብ ኣብ ዝደለዮ ክበፅሕ ይኽእል እዩ። ምስትውዓል ዘይብልካ ዝብኢ ስጋ ኢሎምኻ ስቕ ኢልካ ኣይኮንካን ብገደል ትፀድፍ። ስጋ ኣበይ ኣሎ? ናይ ምንታይ እዩ? ናይ በቕሊ ድዩ? ናይ ኣድጊ? ናይ ላም ድዩ ክትብል ኣለካ። ስለዚ ሓደ ሰብ ከምኡ ዓይነት ክቐርብ ከሎ መን እዩ እዚ ሰብ እዚ? መን እያ እዛ ሰብ እዚኣ? ምኽንያቱ ስውር ገጻት ኣለዎም። ጸጽቡቕ ዝዛረቡ። እዚ ሓወይ መሲልኒ፣ ሓብተይ መሲልኒ ዝበሃል ነገር ኣለ። መሲልኒ ዝበሃል ኣይሰርሕን። ተጠራጣሪ ምዃን ጽቡቕ እዩ። ምኽንያቱ እንታይ እዩ? ሓይሊ እዩ። ሕግዘካ እዩ ተጠራጣሪ ምዃን። ንኹሉ ሰብ ጠርጥሮ ኣይኮነን ማለት እዩ። ግን ንሓደ ዘይትፈልጦ ነገር ክትጥርጥሮ ግድን እዩ። ስጋብ ኣጸቢቕካ ከም ከብዲ ኢድካ ትፈልጦ። ምኽንያቱ ምጥርጣር እንታይ እዩ? ድሕነት እዩ። ድሕነት ንሃገር እዩ። ድሕነት ንዓኻ እውን። ኮነ ምስጢርካ ሒዝካ ኣይኮንካን ትኸይድ። ድሕነት ንዓኻ ንገዛእ ርእስኻ። ስለዚ ተጠራጣሪ ምዃን ድሕነት ናይ ሃገርን ናይ ህዝብን እዩ። ስለምንታይ? ነዚ ሰብ ተጽንዖ ኢኻ ዘለኻ ወይ ነዛ ሰብ ተጽንዓ ኢኻ ዘለኻ። ምኽንያቱ እቶም ሸሓጥቲ ሰባት ኩሉ ግዜ ጠጥዑም ስለ ዝዛረቡ ጠጥዑም እዮም ዝጽሕፉ። ኣብ መጨረሻ ግን ዘድልዮም ምስ ረኸቡ ተን ገግናያተን ከዓ ሕጂ ትሪኦን ኣለኹም ኣብ ሶሻል ሚድያ እንታይ ይዛረባ ኣለዋ፣ እንታይ ይጽሕፋ ኣለዋ ከዓ በብናተን ረኣይዎ። እቶም ግናያት እዮም ግን ሓደ ልዕሊ ኣርባዕተ ሓሙሽተ ፌስቡክ ድልዎ ኣሎ። ኖርማል እዩ። እዚ ኖርማል እዩ። ኣብ ገለገለ እቶም ሸሓጥቲ ሰባት እዮም ዝጥቀምሉ። ምኽንያቱ ፌስቡክ እንታይ እዩ? ቃል ብቃሉ ጓሓፍ እዩ። ስኽፍ ክብለኩም የብሉ። 70% ጓሓፍ እዩ። እዚ ብናተይ ዝበጻሕክዎ 70% ጓሓፍ እዩ ፌስቡክ። ጽቡቕ መጽሓፍቲ ከይተንብብ ኣብኡ ከም ተድህብ ገብረካ። ሓቀኛ ሰብ ከይትረክብ ሰለስተ ኣርባዕተ ገጽ ዘለዎ ኒክኔም ዘለዎ ትረክብ። ወዲ ማሕበር ለማኖ ትግራይ ኤሪትራዊ ኮይኑ ቀርበካ። ሓደ ቁኑዕ ኢልካ ዝቐረብካዮ ሰራቂ ኮይኑ ዝጸንሓካ። ምኽንያቱ ፌስቡክ ዘራኽበካ እዩ እዚ። ስለዚ 30% ኣለዎ፣ የብሉ ይኮነን፣ ግን 70% ግን ጓሓፍ እዩ። ንምንታይ? ኩሉ ግዜ ሓደ ሰብ እንድሕር ሓሙሽተ ሰብ ገጽ ሒዙ መጺእካ፣ ሕጂ እንታይ ኢኻ ክትገብሮ? እዚ የለን፣ መትሓዚ የብሉን። ጽቡቕ ከምዚ ተራኺብና ኣለና። ደሓይ ዓድና ንዛረብ፣ ኩነታት ዓድና ንዘራረብ፣ ኢሂን ሚሂን ንበሃሃል፣ ንነቅሕ። ኩሉ ዝደለናዮ ንገብር። ምኽንያቱ በሶሻል ሚድያ ሓይሊ ኣለዎ። እንተተጠቒምናሉ ኢና ግን እቲ ሓይሊ ናቱ ሕጂ ንዓና ኢነርጂ ድኾነና። እንተዘይተጠቒምናሉ ግን ኩሉ ግዜ እንታይ ይገብረና? ቫይረስ ይኣትወና ኣብቲ ውሽጥና እሞ እቲ ባትሪ ደየለ ኸውን። ባትሪ ደይብላ ዶ ቴሌፎን ትሰርሕ? ስለዚ ሓይልና እንታይ ክኸውን ኣሎ? ኩሉ ግዜ ኣብቲ ንጥቀመሉ ኣድሂብና ንእሽተይን ጽፉፍን እንድሕር ጌርና ንሕና ተጠቒምናሉ ኣለና መራኸቢ። ኣነ እንድሕር ጀርመን ክኸይድ ኮይነ ወይ ንሆላንድ ክኸይድ ኮይነ ካባኹም ሓደ ብወግዒ ንለቲና እንድሕር ዝፈልጣ ኮይነ ኣነ ከይደ ብኣካል ካብ ዝሳተፍ ኣብኡ ኣብ ንለቲና ኣነ ለቲና ኣሃ ከምዝን ከምዝን ኣሎ እወ እሞ ኻላስ ኣነ እዚኣን እዚኣን ከምዚ ግበር ክትብሎ ትኽእል ኢኻ። መራኸቢ እዩ እዚ ሕጂ ኣሕዋት ዝገብረካ። ሎሚ እኳ ንሕውነት ዝደሊ ሰብ የለን። ብዓይኒ ጥርጣረ ጥራይ ኩሉ፣ ብዓይኒ ስርቂ፣ ብዓይኒ ጓል ፆታ ተኮይኑ ካልእ፣ እዚ እዩ መፂኡ ዘሎ እቲ ዘመንና። ግን ብቐሊሉ ኣብ ገዛኻ ኮንካስ ድሌትካ ትገብር በዚ ቴክኖሎጂ። ኣነ ንዳዊት ካብዚ ንጀርመን 10 ሰዓት ካብ ድቕየር ወይ 20 ሰዓት ካብ ድጓዓዝ ታገደሰኒ ዳዊት ደሳልጦ ተኮይኑ፣ ዳዊት ሓወይ ከምዚ ከምዚ ግበር። ቻው። ከሲበ ዶ ከሲረ? ከሲበ። እሱ ከዓ ከምኡ ሄኖክ ከምዝን ከምዝን ኣሎ እሞ ከምዝን ከምዝን ንዓኻ ቀርብ ከምዚ ግበሮ። ዋላ ፕራይቬት ይኹን ዋላ ውልቃዊ፣ ምክንያቱ ኣሕዋት ኢኻ ትኸውን ዘለኻ። እዚ ሕጂ እቲ ፖዚቲቭ ሳይድ ንጥቀመሉ ዝመራኸቢ ብዙሃን እዚ ኣሎ ሓደ ብቐሊሉ ኣብቲ ማሕበራዊ ህይወትና። ጉዳይ ሃገር ምስ ዝኸውን ከ ድሕገዛ ስድራ ቤት ተልየን ክንሕግዝ ኣለና። ኩሉ ግዜ ድሕገዝ ስድራ ቤት፣ ስድራ ሰማእታት፣ ስንኩላን፣ ኩለን ተን ከምኡ ዝዛረባ ዘለዋ ኩሉ ግዜ ንሕና ድሕገዙ ስድራ ቤት ክንብል ከለና ግን ኣሎ ብቴሌፎን ጥራይ ገለመለ 60 ክሳራ 40 መክስብ ኣሎ። ብንጹር ኣካውንት እንተትኽፈት ጽቡቕ እዩ። ሕጂ ዘለናዮ ዘመን እንታይ እዩ? ክፍለጥ ደሊ። ክፍለጥ ኢኻ ትደሊ። ገይረ ገይረ ሽመይ ክጽዋዕ ኣለዎ ከምኡ እዩ ትበሃል እምበር ንስንኩላን ክሕግዝ ደለየ ኣካውንቲ ኣሎ ኣብ ሃገር። ንስድራ ሰማእታት ክሕግዝ ደለየ ኣካውንቲ ኣብ ውሽጢ ሃገር ኣሎ። እቲ ዝገርመኩም ንሕና ናይ ሰማእታት ኣዋፂና፣ ናይ ሰማእታት ንሕና ግን ናይ ሃገር ክንሰድድ ከለና ኣብታ ኣካውንቲ ናይ ሰማእታት ኢና ነእትዎ። ግድን ግን ገንዘብ ህዝቢ ስለ ዝኾነ ክቃላሕ ኣለዎ። ምክንያቱ እቲ ህዝቢ እንተዘይተቃሊሑ ሰሪቕካዮ በሊዕካዮ መፅእ። መቋፃፀሪ ግን ክህልወካ ኣለዎ። ኣልዕል ኣቢልካ ብቴሌፎን ነቲ ሓደ ሰብ ትእክቦ 60,000 ትእክብ፣ ሓደ ሰብ 20,000 ይሰድድ። ኣበይ ከድካ ኢኻ ትቋፃፀሮ? መን እዩ ኤዲት ክገብሮ እዚ ሕጂ? ገዛ ገዛ ከድካ ብቴሌፎን ፅቡቅ፣ ክንደይ ቁኑዕ ኣሎ፣ ክንደይ ከዓ ሰራቂ ኣሎ ማለት እዩ። ህዝብና ለዋህ እዩ፣ ፈቃር እዩ። ስንኩል ስዉእ እንድሕር ተላዒሉ ምሃብ ይፈቱ እዩ። ግን ኩሉ ሻዕ ቀጥዒ ክህልዎ ኣለዎ። ክገብር እንድሕር ደልዩ ኤርትራዊ ኣብ ሓንቲ መዓልቲ ነታ ኣካውንት ናይ ሰማእታት ዘላ ኣብ ኤርትራ 93 91 ክንመልኣ ንኽእል ኢና፣ ናይ ሕልና ጉዳይ ተኮይኑ። ግን ከምኡ ይኮነን ዘሎ። ኣነ ኣነ ምባል ተፈላጥነት ወይ ከዓ ስም ምፅዋዕ ስለ ዘሎ ፅቡቕ ነገር እዩ ኩሉ ግዜ። ሕጂ ከምኡ ዓይነት ስለ ዘሎ ከምኡ ክትገብር ክትብል ሽዑ ኩሉ ሻዕ ከምዚታት ከ ኣሎ። እዚ ክንጥቀመሉ ንኽእል ኢና። ኣብኡ ግን ኣይኮነን ዘሎ ሕጂ መብዛሕትኡ ምቁያቕ፣ ምበኣስ፣ ምፅራፍ። ኣብ ካናዳ ዘሎ ሰብ ኣብ ዝኾንካ ትቕየሞ፣ ኣብ ሆላንድ ዘሎ ሰብ ኣብ ዝኾንካ ትቕየሞ። እንታይ ገደሰካ? እዚ ሕጂ ካብቲ ጓሓፍ እዩ። ደቃያይም እኮ የብልካ። ገዛ እኮ ኣለካ፣ ገዛኻ ዓፂኻ ጠጠው ክትብል ትኽእል ኢኻ። እንታይ ደፃርፍ ኣለካ? እንታይ ደተሃራርም ኣለካ? ስለዚ ኣብ ከምዚ እቲ ጓሓፍ ጓሓፍ ነገሩ ገዲፍና ግን እንታይ ክንገብር ኣለና? እቲ ናቱ ኣወንታ ኣወንታ ክንጥቀም ይግባኣና። ስለዚ ኩሉ ግዜ እቶም ኣብዚ ሸሓጥ ሰባት ከዓ ንዓና ተመሲሎም ኣብ ሶሻል ሚድያ ጥቀሙ። ሸሓጣማት እዮም። ምክንያቱ እዞም ሸሓጣማት ንብሎም ዘሎ ክልተ ገጽ ዘለዎም እዮም፣ ክልተ ልቢ ዘለዎም እዮም። ክሳብ ዝደልዎም ከዓ ጥዑም ነገር ዝዛረቡ እዮም። ዝደልዮም ምስ ረኸቡ ግን ልክዕ እቲ ሓቀኛ ምስሎም እንታይ ይገብሩ? ተንገግናያተን ከዓ የስዕብወን ማለት እዩ። ኩሎም ንዓና ተመሲሎም ኣትዮም ዝፀንሑ ብሶሻል ሚድያ እንተቐሊብኩምለን ኩለን ኣጋኣዝያን ወይ ብቐንዶም ኣብኡ ከለዉ ትኽትበሉ ኦሪጂናል ዓጋመ ማለት እዩ። እቶም ኣጋኣዝያን ንብሎም ከዓ ገለ ተወልጀ ዘለዎም ገለ መለ ወይ ዕሱባት ብገንዘብ ዘለዉ እዮም እምበር ኣነ ኤሪትራዊ እየ ዝብል ኣጋኣዝያን ዝበሃል ኤሪትራዊ የለን ከይተኣምኑ። ምክንያቱ እቲ ሕጊ ናይ ኣጋኣዝያን ብዓለም ከም ዝዛረብዎ ኣጋኣዝያን ንትግርኛ ጥራሕ እዩ ዝውክል። ኤሪትራ ትሽዓተ ብሄር ዘለዋ ሸሞንተ ብሄር ኣጥፊእኻ ሓንቲ ብሄር ምስ ትግራይ ምሕዋስ ማለት እዚ ዘርኢ ትግራይ ዘርኢ ኤርትራ ምፅናት እዩ። ዘርኢ ኤርትራ ክፀንት ዝደሊ ኤርትራዊ ከዓ የለን። ስለዚ ኣጋኣዝያን ቃል ብቃሉ እንታይ እዩ? ኣጋኣዝያን ሕጊ ናይ ማሕበር ለማኖ ትግራይ እዩ። ሕልሚ፣ ሕልሚ ብሕልሙ ግን ሕልሚ ቀትሪ እዩ። ስለዚ ሕጂ ኣብኡ ኤርትራዊ ኣሎ ኢልኩም ኣይትእመኑ። እንተሎኸ ውሑዳት ዕሱባት ኣለዉ። እዞም ዕሱባት ንብሎም እንታይ እዮም? ብዛዕባ ህዝቢ ኣይግድሾም፣ ብዛዕባ ሃገር ኣይግድሾም። ኣብ ግዜ ደርጊ ምስ ደርጊ፣ ኣብ ግዜ ሃይለ ስላሴ ምስ ሃይለ ስላሴ፣ ኣብ ግዜ ወያነ ምስ ወያነ፣ ኣብ ግዜ ካልእ እንተመፂኡ እውን ሽግር ዝበሃል ይብሉ። ስለዚ እዚኦም እንድሕር ፅግም ኢላቶም ሓደ ስርዓት ተፈሪሱ እንታይ ይብሉ? ፈታዊኻ ኮይኖም እዮም ዝቐርቡኻ። ክትኣምንዎ ዘለኩም ንኤሪትራ ዕድመ ንእስነቱ ዘይከፈለላ ካብ ግዜ ሃይለ ስላሴ ትሒዙ ኣብ ስርቅን ቀጠፍጠፍን ዝተዋፈረ ሰብ ወይ ሰበይቲ ወይ ሰብኣይ ንኤሪትራ ኣየገልግላን። ዋላ ጥዑም ይዛረብ ከይተኣምንዎ። ንግዚኡ ናይ መኸተ ግዜ ስለ ዝኾነ ድለይኩም ተዛረቡ። ዋላ ኣምፂና ንዓድሞ፣ ዋላ ዓዲምና ከምቲ ናይ ንርእሱ፣ ዋላ ንዓድማ ክንጥቀመሉ ንኽእል ኢና። ናይ መኸተ ግዜ ንጸላኢኻ ዝጸርፍ እንድሕር ሰብ ረኺብካ ኣምጻዮ፣ ኣገዲስካ ንሕና ጽረፍ። ፈሊጡ ድዩ ፈለጠን ኣይግድሰካን እዩ። ኣብቲ ውሽጢ ዘሎ ባክግራውንድ ናቱ ግን ንዓኻ ከገልግለካ ኣይክእል እዩ፣ ንሃገር እውን ከገልግል ኣይክእል እዩ። ሓንቲ ግዜ ኣብ ዕሱብነት ዝተዋፈረት ኣእምሮ ዳግማይ ኣይትመሓየሽን። ኣብ ስርቅን ምጥፋን ለመና ድለመደ ሰብ ደሰርሕ እዩ። ለመና ድለመደ ሰብ ሰርሕ ድዩ? ኣይሰርሕን እዩ። በዚ እናሰርሐ ከሎ ለመና ይድረኣዮ። ለሚኑ ደምፆ ሰልዲ፣ ለሚኑ ደምፆ ደእኩቦ ሰልዲ እምበር ሰሪሕኻ ምምዕባል ገለ ዝበሃል የለን። ተሓንጎል ኦረዲ ናብ ምልማን ኣድሂቡ። ምኽንያቱ ከምዚ ዓይነት ዝለመዱ ሰብ ከዓ ኣብ ግዜ ኢሰፓ ዝነበሩ ምስ ኣጥባት ኣዴታትና ደቁርፁ ትማሊ፣ ትማሊ እንኳን ትማሊ ስጋብ ዛ ሳልሳይ ወራር መቃብር ሰማዕታት ዝፈሓሩ ኢትዮጵያውያን ጥራሕ ከይመስለኩም። መራሕቶም ኩሎም እዞም ምስሉይነት ዘለዎም ዕሱባት ኤሪትራውያን መቃብር ዝፈሓሩ። ሕጂ እዚኦም እንታይ ገብሩ? ልክዕ ንዓና ፈተውትን ሓለይትን ኮይኖም ይቐርቡ። ስጋብ ዝደልይዎ ዝረኽቡ እዮም ንህዝቢ ዝፈትዉ ዝመስሉ። ምስ ረኸብዎን ግን ተንገግና እያ ተነውፅወን። ኣብ ገለገለ እንድሕር ተቕልቡ ኾንኩም እንታይ ይኸውን ኣሎ ሕጂ? መንግስቲ ክቕየር ኣለዎ፣ መንግስቲ ክምረፅ ኣለዎ ጀሚረን ኣለዎ ገለገለ ሰባት እንድሕር ተቕልቡ ኾንኩም። ናይ ምቕላብ ተኽእሎ እንተለኩም፣ ናይ ምህላል ተኽእሎ እንተለኩም፣ ኤሪትራውያን ተመሲሎም ስጋ ዓዲ ደልዎም ፀንሑ። ድሓር ኣብ መጨረሻ እንታይ ገብሩ? እቲ ሓቀኛ ሕብሮምታ ናይ ዕሱብነትን ናይቲ ሃገር ናይ ምብታንን ህዝቢ ፋሕፋሕ ናይ ምባልን ተልእኾ ከዓ ዳይሬክትሊ እቲ ሓቀኛ ምስሊ ትመፅእ ማለት እዩ። ሓቀኛ ምስሊ ኤሪትራ ክትብል ከለኻ ንኤሪትራ ኢሎም ዝተወልዱላ ብዕጭኦም ኣይተረትዑን፣ መንገብገብ ኣውፂኦም ክፀድቁ ኢሎም ኣይኮኑን። እዛ ኩላ ጨጓር ዳንጋ ተኸፊላ ዘላ እሶም እንዳተኸፍሉ ክትፎ ዝበልዑ ዝነበሩ ብዛዕባ መንግስቲ ምርጫ፣ ብዛዕባ ቅዋም ክዛረብ እንድሕር ደሊኻ እንታይ ትብሉ? እዚ ሕጂ እንታይ ትብሉ? ሓደ ካብኦም መን እዩ? እንታይ እያ? ከማይ እያ? ረኣይዎ፣ ተኸታተልዎ ሶሻል ሚድያ። እታ ድለመደት ኩሉ ግዜ ኣብ ሕንፍሽፍሽ ህዝቢ ኤርትራ እያ ትፅዕር። ንኽመስል ግን ተጋግየ ተጋግየ የብለካ፣ ሓሶት እዩ። ግን ሙሉእ ጌጋ ዝገበረ ኣብ ዓዲ ኣቦኡ ደኣ እምበር ኣብ ደገ ኮይኑ ኣብ ገዛ ተዓፅዩ ይኮነን ተጋግየ ኢሉ ዝነብር ወይ ተጋግየ ኢላ ትነብር። ስጋብ ዝደልዎ እዩ ወይ ስጋብ ዝደልዎ እያ ከምኡ ኢላ ትጭድር። እዚኦም እንታይ እዮም? ሸሓጥቲ ሰባት ይበሃሉ። ከሰክፈኩም የብሉን፣ ድምብርፅ ክብለኩም የብሉን። ኩሉ እንድሕር ናይ ምንባብ ተኽእሎ ኣለኩም፣ እንድሕር ናይ ምስትብሃል ተኽእሎ ኣለኩም፣ ሓቀኛ ምስሉ እናበርሀ እናጎልሐ እዩ ዝኸይድ። ምኽንያቱ እቲ ምስልነት ናቱ ኣይገድፍን እዩ። ሓደ ካብኦም ወዲ ጣባ ኣለኩም፣ ስኽፍ ክብለኩም የብሉን። ኣጥባት ኣዴታትና ዝቆርፅ ዝነበረ፣ መቃብር ሰማዕታትና ዝፈሓረ፣ ወያነ ገይ ምስ ፈፀመትሉ ንወያነ ፃረፍ ነይሩ። ንወያነ ግን ኣይፈልጣን እሱ። ዝፈልጣ ዝመስሎ ሰብ ኣሎ። ይፃረፍ እዩ እምበር ወዲ ጣባ ፖለቲከኛ ኣይኮነን። ኣብዚ ሰዓት እዚ መንግስቲ ኤርትራ ክቕየር ኣለዎ፣ ቅዋማዊ መንግስቲ ክንተክል ኣለና፣ ምርጫ ክነካይድ ኣለና፣ ሕጂ ክንዳሎ ኣለና ኢሉ ጎስጓስ ጀሚሩ ኣሎ። ብዙሓት ኤርትራውያን ኣለዉ፣ ወዲ ጣባ ጅግናይ፣ ፖለቲከኛይ፣ ምሁር እዩ ትብሉ። ከምኡ ግን ኣይኮነን። ኣብቲ ውሽጢ እቲ ኢልኩም ዕሙቕ ኢልኩም እንተሪኢኹም እንታይ ይመስል ነይሩ ቅድም፣ ሕጂ ኸ እንታይ ይመስል ኣሎ፣ ናበይ ገፂ እዩ ዝኸይድ? እታ ድለመደት ኩሉ ግዜ ዕሱብነት ንህዝቢ ኤርትራ ፋሕፋሕ ኣቢልካ ናይ ምንባር ስልጣን ናይ ምጭባጥ ሕልሚ ሰብ ስጋዕ ድመውት ኣይገድፋን። መወቀሉ መወለዱ ከምኡ እውን ስለ ዝኾነ፣ ስለዚ ሕጂ እዚ ከምዚ ዓይነት ሰባት ከዓ ኣዝና ረቀቕትን ኣዝና መንበብትን ክንከውን። ክፈትወኒ ኢልኩም ንሰብ ዝኾነ ከይትፈርሕዎ። ንዓይ ንሄኖክ ብተግባረይ ፍተውኒ ደኣ እምበር ብሽም ከምዚ ኢሉ ዝዛረብ እሞ ቅድሚ ሕጂ ንፈትዎ ነርና፣ ሕጂ ከይጸላእና ከምኡ ከይትብሉ። እዛ ሃገር እዚኣ በቑርን ሕሳስ ልደን ዝተኸፍለ ሃገር እያ። ሙስሉይ ቀልጢፍካ ናይ ምምማይ ክሉ ጌጋ ክፍጽም ከሎ ደው በል። ምኽንያቱ እዛ ማዕጾ እዚኣ ንሰሜን እንድሕር ትኽፈት ነይራ፣ ንምዕራብ ክትኽፈት እንድሕር ኮይና ሕጊ ድሓትት ኣሎ። ሓቀይ እዩ። ምኽንያቱ እቲ መሃንድስ ናታ፣ እቲ ኢንጂነር ናታ፣ ኖ፣ ብዘይ ፍቓድ ኣይትቕየራን ኢኻ። እዛ ማዕጾ ንምዕራብ ዝነበረት ንምብራቕ ኣይትቕየራን ኢኻ። ልክዕ ኣንፈቱ ክስሕት ከሎ ሰብ ከዓ ደው በል። ትማሊ ናብዚ ትጥምት ነርካ እሞ ሕጂ ናብዚ ጥምት ኣለኻ ምባል ከምኡ ሕግታት ክህልወና ኣለዋ ኣብ ህይወትና። ህዝባዊ ግንባር ንመሰልና ጨጓር ዳንጋ ክኸፍሉ ከለዉ ንናጽነትና ንመሰሉ ከዓ ሰብ ጽልኢ ክኸፍል ኣለዎ፣ መስዋእቲ ክኸፍል ኣለዎ፣ ማህረምቲ ክኸፍል ኣለዎ። ድምብርጽ ከይብለኩም። እንታይ ደኣ ኣለና ደኣ እሞ ካልእ? ክጋገ ወይ ሰብ ናብ ካልእ ክጥምዝዘካ እንድሕር ደልዩ ናቱ ሕብሪ ክትቦ ኣለካ። ከምዚ በዓል ዳኒ ቺና ዲኹም ትብልዎም ወይ ካልእ ካልእ ንዓኻ ተመሲሎም ምስሉይነት፣ እዎ ከምዚ እንድዮም ህዝባዊ ግንባር ከምዚ እዩ፣ ሓያል እዩ፣ ህዝባዊ ግንባር ከምዚ ክብለካ ጸንሕ። ህዝባዊ ግንባር ኣሕዋትና ወፂእዎም ኣሎ ከምዚ። ነዚ ኩሉ ግዜ ከምዚ ዓይነት እንታይ ኢና ክንገብር ዘለና? ንሕና ናይ ምምማይ ተኽእሎ ክህልወና ኣለዎ። እታ ዝደልይዋ ምስ ረኸቡ ኩሉ ግዜ እንታይ ገሩ? ገግናየን ከዓ የቕርብወን። ቅድም ግን እንታይ እዮም ትገብሩ? ሸሓጢ ሰብ ጥዑም እዩ ዝዛረብ። ኣብ መጨረሻ ግን እተን ገግናያተን ከዓ የስዕበን። ስለዚ ከምዚ ዓይነት ተኽእሎ ክህሉ ከሎ ሰማይ ዝሃገርኩም ኣብ ግዜ ኢሳጳ ኣጥባት ኣዴታት ዝቆርፅ ነበረ፣ ኣሕዋት ዘረሽን ዝነበረ፣ ኣብ ግዜ ደርጊ፣ ኣብ ግዜ ወያነ መቃብር ዝፈሓረ ዓብየኹም ኢኹም እሞ ተቐየሩ። ኣቦኻ ክዕርፍ ጸልእ ድዩ? ንፉዕ ውላድ እንተዘይረኺቡ ግን ክዕርፍ ኣይክእልን እዩ። ኣዴኻ ክትዕርፍ ትኽእል ድያ? ንፍዕቲ ጓል እንተዘይረኺባ ኣይትዕርፍን እያ። ትማሊ ትማሊ ንህዝባዊ ግንባር የዕኒኻ መሪሕኻ ስልጣን ክትረክብ ለይትን ቀትርን ትፅዕር ዝነበርካ ሎሚ ንዑ ይኣኽለኩም ዕርፉ። ኣበይ ኮንካ? ቋማ መንግስቲ ክትከል ኣሎ። ቋም ዝበሃል ቅድም ትርጉሙ ንፈልጦ ኣለና። ቋማ መንግስቲ ማለት መን ኢኻ ንስኻ ከምኡ ትብል ዘለኻ? ነቶም መምሃራን፣ ነቶም ፈጠርቲ ሰብ ታሪኽ፣ ነቶም ፈጠርቲ ናጽነት፣ ነቶም ንዕድሚኦም ሙሉእ ከርተት ዝበሉ፣ ጥዑም እናረኣዩ ጥዑም ከም ዘይፈልጡ፣ ጽቡቕ እናረኣዩ ጽቡቕ ከም ዘይፈልጡ ከርተት ዝበሉላ፣ ሕጂ ከምዚ ክጸድቕ ኣለዎ ክትብል መን ኢኻ? መን ኢኻ ክንብል ኣለና። ከሰክፈኩም የብሉ። ህዝባዊ ግንባር ምቁር እዩ። ክትሰትዮ ተደሊኻ ሕጊ ህዝባዊ ግንባር ትሰትዮ ኢኻ። ትበልዖ ተደሊኻ ኻ ትበልዖ ኢኻ። ከሰክፈኩም የብሉን፣ ድምብርጽ ከብለኩም የብሉን። ህዝባዊ ግንባር ማለት ተምሳል ሃዋርያ መድሕን ህዝቢ ኤርትራ። እዚ ስነ ሓሳብ እዚ ዝጸልእ ሰብ ኤርትራዊ ኣይኮነን። ምኽንያቱ ቀደም እንታይ ነርና፣ ሕጂ እንታይ ኣለና ክፈልጥ ስለ ዘይክእል ማለት እዩ። ኢድካ ኣብ ውዑይ እትዎ፣ ሽዑ ኢኻ ውዑይ እንደይ ውዑይ ምዃኑ ክትፈልጦ። ናይ ቀደም ጸላም ዘኪርካ፣ ናይ ሕጂ ብርሃን ተዘኪርካ ግን ነዚ ጸላም እዚ ከመይ ገይሩ እዩ ናብ ብርሃን ተቐይሩ? ሰብ እናበልዐ እዩ መፂኡ። ብሉጻት ምሩጻት እዮም ተኸፊሎሞ። ነዚ ሕጂ ኣብ ልዕሌና ዝነበረ፣ ካብቲ ናይ ቀደም ዝነበረ 30 ዓመት ዝኸፍእ ሓሳረ መከራን መስዋእትን ስንክልናን ከዳ፣ ነዚ እውን ብሉጻት ምሩጻት ኢና ከፊልናሉ። ነዚ እናኸፈለ ኣብቲ ዕድመ ንእስነቱ ዝኸፍልስ ከምዚ ግበር ኣይትግበር ትብሎ? ኢሞሽናል ኩሉ ግዜ ሓንጎል ወዲ ሰብ ክሓጽብ፣ እቲ ኣብ መጨረሻ ጉሒላ፣ እቲ መጨረሻ ሰራቒ፣ ትማሊ ትማሊ መቃብር ክትፍሕር ነርካስ፣ ትማሊ ትማሊ መንግስቲ ክትቅይር ንኤርትራ፣ ካብቶም ቀዳማይ ዝተረቑሐኻ ዝነበርካ፣ ሎሚ መንግስቲ ክትቅይር፣ ሕገ መንግስቲ ክተቐውም፣ እዩ። መን ኢኻ ንስኻ? መን ኢኺ ንስኺ? ኣብ ከምዚ ንመሰልካ ዋጋ ዘይትኸፍል እንተኾንካ ኤርትራ ብላሽ እዮም ተሰውኡ። ዋጋ ኢኻ ክትከፍል ዘለካ። ንምንታይ? ንመሰል። ንናጽነት ዋጋ ተኸፊሉ ንመሰልካ ኻ። ንመሰልካ ንሕማቕ ነገር ጥራይ ግን ኣይኮነን፣ ንጽቡቕ ነገር። ነዛ ሃገር እዚኣ ካብ ዓቢ ናብ ንኡስ ክትመሓላለፍ እንድሕር ኮይና እናጽረኻ ክትከይድ ኣለካ። ሰራቒ ተኾይኑ ሰራቒ በሎ፣ ሓሳዊ ተኾይኑ ሓሳዊ፣ ጠላም ተኾይኑ ጠላም በሎ፣ ካሕዳም ተኾይኑ ካሕዳም በሎ። ከሰክፈኩም የብሉ። ወዲ ሰብ ኣብዚ ዓለም ክነብር ሓንቲ ግዜ እዩ ዝውለድ፣ ዳግማይ ኣይውለድን። ንስኻ ንስኻ መሲልካ ክትነብራ ነዛ ሃገር ተዘይክኢልካ ካብ ብላሽ እዩ። ስለዚ ሓደ ጅግና ነይሩሲ ብጅግንነቱ ነብር፣ ሓደ ብዛዕባ ወህያነ ዝፃረፍ ነይሩስ ሃገራዊ መን ኢኻ ከምኡ ትብል? ኣበይ ነይሩ ቅድም? ተጋጊኒ ሞ ተጣዒሱ ከምኡ ዝበሃል ነገር የለን። ሕጂ ኸ እንታይ ዳ ቅዋማዊ መንግስቲ ከጽድቕ? መን እያ እታ ቅዋም ከ? መጀመርያ ክንፈልጦ ዘለና ኤርትራውያን ቅዋም እንታይ ማለት እዩ? ንፈልጦ ዶ? ኣይንፈልጦን ኢና። 80% ዝፈልጥ የለን ብዛዕባ ቅዋም። ዋላ እንኳን እቶም ቅዋም ኢሎም ዝዛረቡ እዮም ዘይፈልጡ። ብቅዋም ትነብር ትምራሕ ሃገር የለን። ብሕጊ ትመሓደር ሃገርን ብሕጊ ትምራሕ ሃገርን ግን ኣሎ። ሕጊ ኣሎ ዶ ኣብ ኤርትራ? እወ፣ ዝብላዕ ዝስተ ሕጊ ኣለና። ኩለን ዘን ንሪአን ዘለና ብቅዋም፣ ቅዋም፣ ቅዋም፣ ቅዋም ዘይብለን የለን። ቅዋማዊ ግን ናቶም እንታይ እዩ? ናይ ሓሶት እዩ፣ ፌክ። ኣብ ኣሜሪካ ጸሊም ብሽጉጥ ጌርካ ተቐቲልካ ሓደ ጻዕዳ ዳሓተ የለን፣ ናጻ እዩ ዝበሃል። ኣብ ኢትዮጵያ ቅዋም ኣሎ ተባሂሉ፣ ቅዋማዊ መንግስቲ ተባሂሉ፣ እዚ ኩሉ ኣብ መዓልቲ 700 እንዳተረሸነስ እንታይ ተገይሮም ሪኦኹም? ሕጊ ስለ ዘየለ ኣብቲ ሃገር፣ ሕጊ መሰል ዜጋታት ድሕሉ ስለ ዘየለ። ሕጊ እንተዝህሉ ነይሩ እዞም ኩሎም ዝርሸኑ ዘለዉ ብሕጊ ምስ ተሓተቱ ነይሮም። ሕጊ ግን የለን። ሕጊ ዘይብሉ ቅዋም፣ ቅዋም ዳ ወረቐት እኳ ይሰፍር። ስለዚ ብሕጊ ትምራሕ ሃገር እምበር ብቅዋም ትምራሕ ሃገር ኣብ ዓለም ሙሉእ የለን። ክንፈልጦ ዘለና። ስለዚ ቅዋም እንተወፂኻ ንዓና ዝምልከት እምበር ነዞም ከዳዓትን ጠላማትን ዝምልከት ኣይኮነን። ንምዕራባውያን ዘገልግል ቅዋም የብላን። ኤሪትራ ብሕጂ እውን ኣይትወልድን እያ። ቅዋማዊ መንግስቲ እንተኮይኑ፣ ቅዋማዊ መንግስቲ ምስ ህዝቡ ዘካይዶ፣ ምስ ህዝቢ ከዓ ኢሂን ምሂን ደበሃሎ ተዘይኮይኑ፣ ብሕጊ ምዕራባውያን ቅዋም ዝጸድቕ የለ፣ ብሕጊ ሸፋቱን ኣጥዋት ኣደን መቃብር ዝፈሓሩን ዝጸድቕ ቅዋም የለ። ይፍተው ኣይፍተው ዕሱባት ነዚ ደገልግል የለን። እቲ ምስልይነቶም ክቐርቡና ከለዉ ጥጥዑም ዝዛረቡ፣ ኣብ መጨረሻ ግን እተን እከያተን ከ የስዕብወን። ኩሉ ግዜ ከምዚ ግን ኣብ ሶሻል ሜድያ ኩሉ ዜርና ንሪኦ ኢና። ምዝዋር ግን ኣይኮን። ዜርካ እንታይ ኣፍሪኻ? ርኢኻ እንታይ ኣፍሪኻ? ሰሚዕኻ እንታይ ኣፍሪኻ? ነዚ ናይ ምምማይ ተኽእሎ ክህልወና ኣሎ። ከምዚ ዘዋሪት ሰበይቲ ደቃ ጾሞም ከለዉ ወይ ከዓ ሰብኣይ ኣብ ስራሕ ውዒሉ ጾሙ ዝውዕል ኣይኮነን፣ ምዛር ኣይኮነን። ሶሻል ሜድያ ምዛር ጽቡቕ እዩ፣ ግን እንታይ ሒዝካ ወፂኻ? ኣነ ክምርዖ ደልየ ኣሜን እንድሕር ትብል ኮንካ ኣበይ ኣለኻ? የለኻን ኣብ ሶሻል ሜድያ፣ እንታይ ገደሰካ? መርቑኒ እንድሕር ለካስ ክትምርቐኒ እዩ ደለካ። ክምርዖ ደልየ ርሑስ ጋማ ኢኻ ክትብለኒ ደለካ። ኣሜን ኣይኮንካን ትብለኒ፣ ወይ ስቲከር ኣይኮንካን ትሰደለይ። ከምኡ ይኮነን። ክንነቕሓሉ ዝግባኣና ክንጥቀመሉ እንድሕር ኮይና ብግቡእ ንእሽተይን ውሑድን ንጥቀመሉ። ንምርኣይ ንምስማዕ ጥራይ ኣይኮንካን ክትጥቀመሉ ትኽእል። እንታይ ተዘሪቡ ንፉዕ ኣይበሃልን እዩ፣ ጅግና ኣይበሃልን እዩ። እንታይ እዩ ተዛሪቡ ቅድም? ሃናፂ ርእይቶ እንተኮይኑ ነቲ ሃናፂ ርእይቶ ትድግፎ። እንድሕር ደይ ሃናፂ ኮይኑካ ኖ ኣብዚኣ ሕቶ ኣለኒ ትብል። እዚ ትበልሕ መስተውዓሊ ትጥቀመሉ ሶሻል ሜድያ። ጽቡቕ ኣለኻ፣ ጽቡቕ ኣለኺ፣ ጽቡቕ ኣለኻ፣ ጽቡቕ ኣለኺ፣ የለኻ፣ ንስኻ የለኻ። ድሌትካ ገይረ ንዓኻ ከሽከርክረካ ክእል እየ። ብሓሶት ዓው ኢለ ትግርኛ ክዛረብ ክእል እየ። ግን ክትሕዘኒ ክትክእል ዘለካ። እቲ ንቕሓት ዝበሃል ካብዚ እዩ። ንቕሓት ኮብ ገዛኻ ከይድካ ዝውጋእ መርፍእ ኣይኮነን። እዛ ገዛ እዚኣ 100 ሰብ ኣለኹም። ነዞም 100 ሰብ ሲ እንታይ እያ ክገብር ኣነ? ሓደ እየ ስለ ዝኾንኩ ን100 ሰብ ሓንቲ ቃል እዛረብ እሞ እተን 100 ከዓ ንዓይ ክሕዙኒ ኣለዎ። ንቕሓት ክንብል እንድሕር ኮይና ኣነ ካባኹም ንስኹም ካባይ። እዚኣ በይና ድምፂ ኣይትፈጥርን እያ፣ እዚኣ በይና ድምፂ ኣይትፈጥርን እያ። ኣነ ንስኹም ተደሚርና ኢና ኻ ንቕሓትና ክብ ንብል፣ ሓድነትና ነትርር። ስለዚ ኩሎም እቶም ንብሎም ዘለና ሸሓጣን ዝኾኑ ሰባት ኩሉ ሻዕ ኣብ ውሽጦም ክልተ ልቢ ኣለዎም። ገጾም ክልተ እዮም ንሰብ ክቐርብዎ ከለዉ። ተን ዝደልይዎን ምስ ረኸቡ ግን ልክዕ ተን ገግናያተን ከዓ የስዕብዎን። ኣሎ ዶ ኣብ ሶሻል ሜድያ ኣብዚ 3 ወርሒ 80% ኣነ ረኺበ ኣለኹ። ትምክሕቲ ኢለ ኣይኮንኩን። ብናተይ መዐቀኒ 80% ኩሎም ቶም ሸሓጥቲ ሰባት ኣለዉ ረኺብናዮም። ኣየኖት እዮም ቶም ሸሓጥቲ? ኩሉ ግዜ ብዛዕባ ኤርትራ ጽቡቕ ዝጽሕፉ ዝነበሩ፣ ብዛዕባ ኤርትራ ጽቡቕ ዝዛረቡ ዝነበሩ። ሕጂ ኸ ካልእ ቅዋም ክጸድቕ ኣለዎ፣ መንግስቲ ምርጫ ክገብር ኣለዎ፣ ብሕጂ ክንመርጽ ኣለና፣ ብሕጂኡ ባሕሪ ተሸይጣ፣ ኤርትራ ከምዚ ገይራ ብዓጋመ ተወሪራ፣ እዚ መንግስቲ እዚ ማስ ሜድያ ኣይዝርግሕ እዩ ዘሎ። ሕጂ ኩሎም እንታይ ኮይኖም? ካልእ ደድልዮም ግን ረኺቦም እዮም። ሕጂ እንታይ ክገብሩ ኣለዎም? ንምዕናዋ ከዓ እታ ስርሖም ከምፅዋ ኣለዎም። ነዚ ሰላም ተረኺቡ ዘሎ ክብትንዎ ኣለዎም። ምክንያቱ ተልእኾኦም ኣንጻር ሰላም ደኣ እምበር ሰላማዊ መገድን ሰላማዊ ዝበሃል ሓሳብ የብሉን። ሰራቒ ኩሉ ግዜ ሰራቒ፣ ሓሳዊ ኩሉ ግዜ ሓሳዊ። ብፍላይ መታለልን ሸሓጣምን ሰብ ብምንም ተኣምር ጠባይ ኣይገድፍን። ሸሓጣም ሸሓጣም። ምክንያቱ ሸሓጣም ኩሉ ግዜ ምስሉይነት ይጥቀም። ስጋዕ ዝደልዎ ይሕንክስ እዩ። ምስ ደልዎ ግን እታ ዝደልያ ከዓ ገብር። ኣብ ከምዚ ከዓ ሶሻል ሜድያ ንሕና እንታይ ንገብር ኣለና ግን ናይ ገዛ ርእስና ክህልወና ኣሎ። ኣብ ነንሕድሕድና እንኳን ዋላ ዝተሸገረ ሰብ ሓግዘኒ እንተኢልካ ክትሕግዞ ብሕጊ መፅሓፍ ቅዱሳትና ኾን ወላ ቁርኣናትና ብሕጊ ባህልና ፅቡቕ እዩ። ናይ ብሓቂ ግን ተሸጊሩ ድዩ? ወላ ሽሕጠካ እዩ ዘሎ ወይ ትሽሕጠካ እያ ዘላ? ክትሕግዞ እንድሕር ኮንካ እናሰሓቅካ እናሰሓቅካ ክትሕግዛ እንተኾንካ እዚ እቲ ሓቀኛ ዝኾነ ምስሊ ሒዙ ዝቐርብ ኣሎ ሰብ። ዝተፀገመ ሓግዝ እዩ ድብል ፈጣሪ። ንሕና ኸ ብባህልና ከምኡ ኢና፣ ብተፈጥሮና ከምኡ ኢና። ኣብ ገለገለ ዞባታት እንተሪኢኻ ጓል ድኻን ጓል ሃፍታምን ሓደ ዓይነት ገዝሚ ተገዚማ ትኸይድ። ናይ 100,000፣ 200,000፣ ናይ 300,000 ናቕፋ ተገዚማ ትኸይድ። እታ ደይብላን እታ ደለዋን ማዕረ። መን እዩ? ኩሉ ትኡ ደሎ ኣቦኣን ኣዲኣን ስለ ዝኾነ። እዚ ሕጂ እንታይ ባህሊ እዩ? ሃብታም ባህሊ እዩ። ምቁር ባህሊ እዩ። ክውረስ ዝግብኦ፣ ክዕቀብ ዝግብኦ እዩ። ነዚ ተጠቒምና ኸ ኣብዚ ፅጉማትና ክነለሊ ኣለና። እቲ ፅጉም ከዓ ናይ ብሓቀኛ ፅጉም ክብል ኣሎ። ክሽሕጠካ የብሉ። እታ ፅግምቲ ከዓ ናይ ብሓቂ ምስላ እዚ ፀጊምኒ ክትብለካ ኣለዋ። ክትሽሕጠካ የብላ። ሓደ ሰብ ተፀጊመ ኢሉ ይድውለልካ ዋላ ዝኾነ ሓሳብ እየ ዝብለኩም። ዘድልዮ ነገር ምስ ወሰደ ብኣ ገይሩ ሽርብ ይብል። ንመን ኢኻ ክተሽክዕ? ሓንቲ ግዜ ኢኻ ክተሽክዕ ትኽእል። ብኸምኡ ጌርካ ግን ኣይተታልልን ኢኻ። ምኽንያቱ ዘድልየካ ሓሳብ ትወስድ፣ ደሓር ሽዑ ጌርካ ሽርብ ትብል። ተጸጊመ ከምዚ ጸጊምኒ ባ ከምዚ ኮይኑ ገለመታት ኣካፍለኒ ባ ሓሳብ፣ ዋላ ሓሳብ ብለካ። ደሓር ኣብ መጨረሻ ዘድልዮ ምስ ረኸበ ግን ብእግሪ ባው ኣይንታይካን። እዚ እንታይ ሽሕጥነት ይበሃል። እዞም ሸሓጥቲ ሰባት እዚኦም እንታይ ክነለልዮም ይግብኣና። ወዲ ሰብ ብምንታይ ይነብር? ብሓቂ ምንባር እዩ ዝዓለም። ወዲ ሰብ ሕልና ዘለዎ ሓቂ እዩ ዝፈቱ። ንዓይ ፈቲኹም ጸሊእኹም ኣነ ሓውኹም እየ፣ እስኹም ኣሕዋተይ ኢኹም። እንተ ፈቲኹም እንተ ጸሊእኹም ግን ኣነ እንታይ ክገብረኒ? ሓቂ ክፈቱ ኣለኒ። ንግዚኡ ክመረኩም እዩ። ኣነ ኸዓ ንግዚኡ ሓቂ እንድሕር ፈቲኹም ድሓር ዘይፈቱ ኮይነ ክመረኒ እዩ። ፈትየ ጸሊአ ግን ክውሕጣ እየ፣ ምስ ወሓጥኳ ግን ምቅርቲ እያ። ካብ ሓስየ ድፍቶ ተጸሊአ፣ ዘይክፍቶ ሕሸኒ። ንምኽንያቱ ፈቲኹም ጸሊእኹም እቲ ሓቂ ምስ ተፈልጠ ክትፈትውኒ ኢኹም። ኣነ ኸዓ ንዓኹም ከምኡ ማለት እዩ። እቲ ምሽሓጥ ዝበሃል ዋላ ኣብቲ ማሕበራዊ ህይወትና ሕድሕድ ክንከባበር እዩ ዘለና። ሓደ ሰብ ገለ ከይሰምዓልካ ጸልኣካ እንታይ ኮይኑ? ኣእምሮኡ ምስ ነብሱ እዩ ድበኣስ ዘሎ። እዚ ስደት እንታይ ኢለኩም? ቀስ ኣቢሉ ዝቐትል መድሃኒት እዩ። ኣነ ዝጥቀመሉ እዩ እዚ። ብኸመይ? እቲ ንበልዖ እቲ ንሰትዮ መድሃኒት እዩ። ስራሕ ዝነበሮ ሰብ ስራሕ ዘይብሉ ይበልዕ ሰቲ፣ ይለምስ ኣሎ ኣካላት፣ ዓይኒ ይለምስ ኣሎ፣ እግሪ ይለምስ ኣሎ። ቀስ ኣቢሉ እዩ ዝቐትለካ ዘሎ። ኣካላትካ ክረጉድ ይኽእል እዩ። ኣእምሮኻ ግን እንዳጎደለ፣ እንዳጎደለ፣ እንድሕር እንዳጎደለ እንታይ ኮይኑ? ኮራይ፣ ጭኑቕ፣ ሓራቕ እዩ ዝኸውን። ኣብ ገገዛኻ ከለኻ ትበኣስ። ኣብ ገዛይ ድመፀኒ ሰብ የብለይን ኣነ። ድመፀኩም ሰብ ከዓ የብልኩምን። ኣብ ገዛይ ናብ ገዛኹም ግን ፍቕርን ሰላምን ጥራይ ክነግስ ነይርዎ። የለን ግን፣ እቲ ቀስ ኣቢሉ ዝቐትል መድሃኒት ክቐሊል ድዩ? ንመብራት ሃይለ ቀስ ኣቢሉ ዝቐትላ መድሃኒት ዘሎ ንዓይ ከዓ ቀትለኒ። ሕጂ ኣነን መብራትን ኣብ ገገዛና ኮይና ንበኣስ። የድሕነና ካባኹም ትብሉና ሽዑ ንስኻትኩም ንዓና ኸዓ። ሕጂ እዚ እንታይ እዩ? እቲ ቀኒዕኻ ዘይምቕራብ እዩ። ቀኒዕኻ እንድሕር ትቐርቦ ኮንካ ሰብ፣ ዋላ ሓቀኛ እንድሕር ተጋግየ ተጸሪፍኒ ሰብ ኣነ ክኹሪ ይክእልን እየ። ከመይ ገይረ? ሄኖክ ትጋገ ኣለኻ፣ እዝን እዝን በዲልካ፣ እዝን እዝን ትገብር ኣለኻ እንተ ኢልኩም፣ ዋላ ብኣፈይ ኣይርታዕ፣ ብውሽጠይ ግን ርታዕ እየ። ስለዚ ተሳዒረ ኣለኹ ኣነ። ኣብታ ትመጽእ ዘላ ግን ኣነ ጌጋታተይ ኣሪመ ክመጽእ ኣለኒ እንድሕር ሰብ ኮይነ። በታ ሕማም ተተጠቂዐ ግን መን እያ እዚኣ? እንታይ ትውደኒ? እንታይ ትውደኒ እዚኣ ኢልካ ኣብ ቴሌፎን ምጽራፍ፣ ኣብ ቴሌፎን ዘይክብርታት፣ ኣብዚ ኸዓ ደይክውን ምጽሓፍ ማለት እዩ። መጀመርያ እዛ ኣርእስቲ እዚኣ፣ እዛ ኣርእስትና ነዛ ኣርእስትና ትውክል ከላ ካልእ ኣርእስቲ ደምጽእ ሰብ ናይ ኣእምሮ ጸገም ዘለዎ እዩ። ካብ ኣርእስቲ ዝወጽእ ሰብ ናይ ኣእምሮ ጸገም ዘለዎ እዩ። ድገመለይ ክብለካ ክእል እዩ ዘይፈልጥ ሰብ። እናፈለጠ ከሎ ካልእ እንድሕር ዘእትወካ ኮይኑ ግን እዚ ብናቱ ዓለም እዩ ዝኸይድ ዘሎ። ጽሉል ናቱ ዓለም ኣለዎ። እንዳሰሓቐ ከይድ እንታይ ኮይኑ መገዲ ጽሉል ሰብ? እንታይ ኮይኑ እንዳሰሓቐ ከይድ? ኣብዚ ንሕና ዘይንሪኦ ኣብቲ ስክሪን ናቱ ቴሌቪዥን ኣሎ፣ ኩዕሶ ዝጻወቱ ኣለዉ፣ ቴኒስ ዝጻወቱ ኣለዉ፣ ብሽክለታ ዝወዳደሩ ኣለዉ፣ ቦክስ ዝጻወቱ ኣለዉ። ኣብቲ ሓንጎሉ ሽዑ እሱ ደስሕቆ ዘሎ። ንስኻ ግን ኣይትሪኦም ኢኻ፣ ኣብ ሓንጎሉ ግን ስክሪን ናቱ ኣሎ። ስለዚ ሕጂ ኣብዚ ዋላ ኣርእስትና ኩሉ ግዜ ነንሕድሕድና ኣሎ እቲ ጉድለታት ክረአ ከሎ ብኣግኡ እንተዘይኣሪምናዮ ይሽልሕ እዩ። እቲ ጽላለ ካብኡ ገይሩ ስዕብ። ዓቕምኻ ምፍላጥ ዝበሃል ከ ኣሎ። ነፍሲ ወከፍ ኤርትራዊ ዓቕሙ ክፈልጥ ኣሎ። ደረት ናቱ ክፈልጥ ኣሎ። ደረጃታት ናቱ ክፈልጥ ኣሎ። ዕድመ ናቱ ክፈልጥ ኣሎ። ዕድመ ናታ ክትፈልጥ ኣለዋ። መምስ ደረጃ ኣያይ፣ ኣቦይ፣ ሓትነይ፣ ኣሞይ ከምኡ እንዳልና እንዲና ዓቢና። ወብደረጃ እዚ ክብርታት ህበካ እዩ። ወዲ 60 ዓመት ምስ ጓል 70 ዓመት፣ ወዲ 80 ዓመት ምስ ጓል 20 ዓመት ኣይኮነን ትሕቶ። ኩሉ ሻዕ እቲ ኣቦ ኣቦ፣ እታ ኣደ ኸ ኣደ ክትከውን ኣለዋ። ኣደ ኢለያ ንዓይ ክጸልኣኒ ይብላ። ናይ ክብሪ እየ ድባ ዘሎ፣ መዓርግ እዩ ኣደ። ኣቦ ክብሎ ኣለኒ፣ ናይ ክብሪ መዓርግ እየ፣ ክፈትወኒ ኣለዎ። ወደይ ክብለኒ ኣለዎ፣ ኣነ ብጣዕሚ ደስ ክብለኒ። ከም ባህሪ ናተይ ጻዕዳ ክዳን ዝተኸደነት ኣደ እንድሕር ሪኢኹም ወይ ኣቦ ተሪኢኹም ኣይትሕጎሱን ዲኹም ኣብዚ ኤውሮጳ? ንመን ስለ ዝረኣኻ ኢኻ ትሕጎስ? ንዕኦም ፈሊጥካዮም ኣይኮንካን፣ ግን ኣዴኻ ስለ ትዝክር ኢኻ። ጻዕዳ ክዳን ተኸዲና ኣዴኻ ሪኢኻ ዘይትፈልጥ ሕጉስ ትብል። ኣደ ትብላ ሽዑ ከይድካ። ወደይ ተኢላትካ ሽዑ ሕጉስ ትብል። ከምኡ ግን ኣሎ ድዩ ዝሎሚ? ስረ ስለ ዝገበርካ ጓል 80 ዓመት ጸልኣካ፣ ቲንታ ስለ ዝገበርካ ጸጉርኻ ወዲ 80 ዓመት ከኣ ካልእ ትመስል ትደሊ። ኖ፣ እዚ እውን ሓደ ካብቲ ምስሉይነት እዩ። ካብቲ ሸሓጥነት እዩ። ክብርታትካ ባዕልኻ ትዕቅቦ። ማንም ሰብ ክብሪ ሰብ ክዕቅብ ኣይክእልን። ክብረይ ኣነ ግድን ክዕቅብ ኣለኒ። ንዓኹም ብዝያዳ እንተዘየፍትየኩም ንምሉእኹም ሕጂ ነናትኩም ጸርፊ እንተትጸርፈኩም ንዓይ ተኽብሩኒ? ተትከኣል ተኾይኑ በዚ ቁምብላ ትድርቢለይ ተናኽሱኒ። ተዘይከኣል ከኣ ብጸርፊ ከኣ ተጸልምትዋ። ምኽንያቱ ከምኡ እዩ። ዘየኽበረካ ሰብ ኣይተኽብሮን ኢኻ። ዘይፈትወካ ሰብ ኣይትፈትዎን ኢኻ፣ ዘየፍቅረካ ሰብ ኣይተፍቅሮን ኢኻ። ብደረጃታት ግን ክኸውን ኣለዎ ኩሉ። ሸሓጥነት ዝበሃል ክህልወና፣ ምስሉይነት ዝበሃል ክህልወና የብሉን። ኣብ ማሕበራዊ ህይወትና ንሕና ኩሉ ግዜ ሶሻል ሜድያ ክንጥቀመሉ ኣለና። እቶም ትምህሩ ክትምህሩና ኣለኩም፣ እቶም ንሰምዕ ከዓ ክንሰምዕ ኣለና። ነፍሲ ወከፍ ኤርትራዊ እዚ ሶሻል ሜድያ ኣብ ስራሕኹም ውዒልኩም ኢኹም ኮፍ ኢልኩም ዘለኹም፣ ኣነ እውን ከማኹም። እንታይ ግን ዘራኽበና ዘሎ? መራኸቢና ክንፈልጥ ኣለና። ኣደይ መንጠግበሽ፣ ኣደይ ሽላሽ፣ ኣደይ ገለ ኣይኮነን ትሕቶ። እታ ዘላትና ናይ ትምህርቲ ብጽሞና ክንሰምዕ ኣለና። ጌጋ እንተተጋጊኻ፣ ተጋጊኻ ኣለኻ ትብሎ። ርእይቶኻ ክትህብ ኣለካ፣ ዋላ ብኮሜንት። ስለዚ ኣነ ዝወቕሰኩም ሓደ ሓደ ግዜ ኣሎ። ሰብ እናተዛረበ ከሎ፣ ዘየድሊ ስቕ ኢልካ፣ ደሓን ደለኻ፣ ኣደይ ሸፋሽ፣ ከምዚ እንዲኺ፣ ከምዚ እንዲኺ፣ ከምዚ ግበሪ፣ ከምኡ ኣይኮነን። ብግቡእ ኣብ ኣኼባ ኢና ዘለና፣ ነታ ኣኼባ እስካዕ ትውዳእ ንከታተል። ኣብ መደብ ምዝንጋዕ እንተለና ኸዓ ንዘናጋዕ። ኣብዚ ግን ብግቡእ ክንከታተል ኣለና። ምኽንያቱ እቲ ዝዛረብ ጥራሕ ዘሎ ዘይኮነ፣ እቲ ዝከታተል ዘሎ ግን ደው በል ክብሎ ኣለዎ። ፍሬኖ ናቱ ክኸውን ኣለዎ። ሕቶ ክመጽእ ኣለዎ፣ ሃናጺ ርእይቶ ንዓና ዝሃንጸና፣ ንዓና ዝጠቕመና። ስለዚ ነዛ ሃገር እዚኣ ሸሓጣማት ኣይጠቕምዋን እዮም። ሸሓጣማት ንግዚኡ እዮም። ኣብ መጨረሽኡ ግን ምስሎም ኣይገድፉን እዮም። ፍሪኦም ከዓ ኩሉ ግዜ እንታይ እዩ? ዕረ። ፍሪኦም እንታይ እዩ? ኣብ ግዜ ሰላም ከዓ ካልእ ጽሕትሩ። ንዓና ተመሲሎም ኣብዚ ሶሻል ሜድያ ሃገራውያን ይኹኑ፣ ዕሱባት ይኹኑ፣ ዘይሃገራውያን ይኹኑ ከዓ ማእለያ ዘይብሎም ኣለዉ። ኩሉ ሶሻል ሜድያ ቅድሚ እዚ ኩነታት እንታይ ነይሩ? ሕጂ እንታይ ኮይኑ ተቐይሩ? ምኽንያቱ እቶም ሸሓጥቲ ኣባና 80 ካብ ሚእቲ ኣትዮም ጸኒሖም። ኣበይ እቶም ዝጽሕፉን እቶም ዝዛረቡን? እቶም ዝጽሕፉን ዝዛረቡን፣ እቲ ካልእ ህዝቢ ምስኪን እዩ። ኣነ ምርዖ ኣለኹ፣ ኣሜን። እዚ ሕጂ ምስኪን ህዝቢ ይነጥፍ ኣሎ ሶሻል ሜድያ? ኖ፣ እንታይ ዳ ዘሎ ግን ይከታተል ጥራይ ሰሚዑ ንግዚኡ ግዜ ይሕልፍ ኣሎ። ኣብ ሶሻል ሜድያ ነጥፍ ኣሎ ትብሎ ኢኻ፣ ከምዚ ትብል፣ ከምዚ ትብል። ስለዚ ዕድመ ኣሎ፣ ደረጃ ትምህርቲ ኣሎ። እዚ ንኩሉ ንገዛ ርእሱ ኣብ ግምት እቲኻ ስድራ ቤትና ከዓ ለዋሃት እዮም። ምኽንያቱ ምፀ ምፀ ሎማዓንቲ ጸጊምዎ ኣሎ እሞ ንሓግዞ እንድሕር ኢለ፣ ብዛዕባ ናይ ምፀ ምፀ ናይቲ ጸገም ጥራይ ኢና ክንዛረብ። እንታይ ኣጋጢሙ፣ ከምዚ ኣጋጢሙ፣ ከምዚ ኣጋጢሙ እምበር ርሑስ ጋማ ኣይትብሎን ኢኻ። ጸገም ኣጋጢምዎ እዩ ዝበሃል ዘሎ። ርሑስ ጋማ ግን ከምኡ እዩ ዝበሃል ኣብዚ ኮሜንት እንተሪኢኻ። ደየለ። ሕጂ ኩላህና ከዓ ንሕና እንታይ ክንገብር ኣለና? ክንነቅሕ ኣለና። ንቕሓት ደኣ ካበይ ድብገስ? ካብቶም ንእስ ድበልና፣ ካብቶም ቁሩብ ተመክሮ ዘለና፣ ካብቶም ቁሩብ ከዓ ቀለም ዝቐሰምና፣ ካብቶም ደሓን ዝኾነ ቫይረስ ዘየጥቅዓና ሕፅር ዝበለ ግዜ ዝመፃና፣ ዝተምሃሩን ዘይተምሃሩን ከዓ እናተመሃሃርና ኢድን ጓንትን ኮይንና ክንከይድ ኣለና። ንሸሓጣማት ግን ኩሉ ግዜ ብኣጋ ክነለልዮም እንተኮይንና ንቕሓትና ክብ ክብል ኣለዎ። ተኸታተል፣ ብጽሞና ግን ስምዓዮ። ኣነ ሰብ ሰዲድለይ ሃንደፍ ኢለ ኣነ ዝኾነ ሰሚዐ ኣይፈልጥን እየ። ቅድም ክሰምዖ ኣለኒ ግዜ ደይብለይ ኣይሰምዖን እየ። ሰብ ሰዲድለይ ግን ጥራሕ ርእዮ እየ ጥራሕ ዘለኹ። ሕጂ ንምርኣይ ጥራይ ግን ኣይኮነን። እቲ ሰዲድለይ ዘሎ ሰብ ብጽሞና ክሰምዖ ኣለኒ። ሽዑ ምስ ሰማዕኽዎ ኣነ መልእኽቲ ናብ ሓንጎለይ ከመሓላልፍ ድኽእል። ሓደ ነገር ክዛረብ። ከምኡ ግን የለና ንሕና ሕጂ ኩላህና። ሎማዓንቲ ክስቶ ላይፍ ኣትዩ ነይሩስ ክስቶም ክስቶም ከምዚ ኢሎም ይዛረቡ ነይሮም። ድሓሪኡ ተዘርበኸ እንታይ ተገይሩ እንድዒ? ኣበይ ደኣ ኣሎ ሞት ንቕሓት? ነቲ ሓደ ግድፍ ኣቢልካ ኸዓ ናብቲ ሓደ ኸዓ መሽካ ትኸይድ። እታ ሓንቲ ግድፍ ኣቢልካ ኸዓ በቲኣ ኸዓ ኣላ ሓንቲ ትኸይድ። እዚ ሕጂ እንታይ እዩ? ንቕሓት ኣይኮነን። መጋበርያ ኢና ንጥቀም ዘለና። ምኽንያቱ እቲ ቀስ ኣቢሉ ዝቐትል ፌስቡክ ይቐትለና ኣሎ። ፌስቡክ 70 ካብ ሚእቲ ጓሓፍ እንድሕር ኮይኑ ልክዕ ከምዚ ዋሬት ሰበይቲ ቁም ነገር ዘይብላ ገብረና ኣሎ። ሰብኣያ ኣብ በረኻ ውዒሉ፣ ደቃ ኣብ በረኻ ውዒሎም፣ ሽዕኡ እንድሕር ከይዳ መግቢ ክትሰርሕ ሓኾትኮት ኣበይ ውዒላ ዘዊራ? ልክዕ ከምኡ ኸዓ ክኸውን ኣለዎ። ገዛ፣ ገዛ፣ ገዛ ዙሮት እዩ። ከይነንብብ መፅሓፍቲ፣ መፅሓፍቲ ምንባብ ንፈቱ ነበርና፣ መፅሓፍቲ ተሪፉ። ካብ መፅሓፍቲ ብዙሕ ሓንጎል ክነስፍሓሉ ዝግባኣና ተሪፉ። ምስ ኣቦኻ ፅቡቕ ከይትዕልል ተሪፉ። ምስ ኣዴኻ ፅቡቕ ከይትዕልል ተሪፉ። ናቱ ኣቦኻ ናቱ ቴሌፎን ሕዝ፣ ስኻኻ ናትካ ቴሌፎን ትሕዝ። እዚኣ እንድያ መፅያ ዘላ። እዚ ሕጂ ከምቲ ጓሓፍ ይውሰድዎ። ክንመሃር እንደሊ ምሁራት ኣለውና እኮ። ክንመሃር እንተንደሊ ምሁራት ኣለውና። ዋላ ንገዛ ርእስና ክንመሃር እንተንደሊ ባዕልና ምስ ተምሃርና ግን ኣይንመሃርን ኢና ዘለና። ካባይ ጀሚርኩም። ብዙሕ ግዜ ከለና ነቲ ግዜ ግን ኣይንጥቀመሉን ኣለና። ኣይንጥቀመሉን ኣለና። እምበር ንሓደ ምሁር ፍርቂ ሰዓት መሃረኒ፣ 20 ደቂቕ መሃረኒ፣ 10 ደቂቕ መሃረኒ፣ ኣብ ዝጥዕመካ። ናይቲ 10 20 ደቂቕ ንዕድሜኻ ሙሉእ ደገልግል ትሕዝ ኣለኻ። ኣይኮነን ድዩ? ስለዚ እዚ ግን ክንገብር ኣለና። ንገብር ኣለና የለን፣ ኣብ ሕሜታን ወረን ንኸይድ ኣለና። ሕጂ እቲ ሶሻል ሜድያ ኣጠቓቕምኡ ንፈልጦ ኣይንፈልጦን። ነቶም ሸሓጥቲ ኸ ንፈልጦም ኣይንፈልጦም ኢና። ከመይ ጌርና ክንፈልጦም? ደየለና፣ ደይነንብብ ዘለና። ስለዚ ኩሉ ግዜ እቲ ብዛዕባ ንሕና ንገብሮ፣ ብዛዕባ እቲ ሃገር ህይወትና ክንከፍለሉ ኣለና። ሃገር ብጽሞና ብስግዳን ብቁርባን ኣይኮነን መፅዩ። እንታይ ኮይንና ኢና ደጨንቕ? ገጻ ተሓቢኣ ሰብ ትምድር፣ ገጻ ተሓቢኣ 10 ፌስቡክ ተምፅእ፣ ገጻ ተሓቢኣ እንታይ እዩ እዚ? እዚ ሃገራውነት ኣይኮነን። ካብቶም ወያነ ስሶም ኸፉ። ኣነ ክስቶ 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 እምበልኩ ኣሽሓት ኣለኹም ኣብዚ ልዕሊ ሰብዓተ ሸሞንተ ፌስቡክ ዘለኩም። ግን ከምኡ ይኮን። ንምንታይ ኢኻ ትጥቀመሉ? ጌጋ። ክልተ ፌስቡክ እንታይ ኮነካ? ሰለስተ ፌስቡክ እንታይ ኮነካ? ትሰርሓሉ ዲኻ ኸ? እቶም ንሰርሓሉ ኸማን ክልተ ፌስቡክ ሰለስተ ፌስቡክ ኣይተጠቐምና። ምክንያቱ ኩሉ ግዜ እንድሕር ዲዘርባ ኣጥኒሕካ ኢኻ፣ እዚኣ ተዓፅያ እቲኣ ኢኻ ትትክእ። ግን የለን። ተኻልእ ኸዳ መባእሲ፣ መቋየቆይ፣ ምሕመይ። ሕጂ ኣብዚ እንታይ ኮይኖም እዚ ሃገራት ትሪኦም፣ እቲ ሓደ ዲቕ ዝበለ ሃገራት፣ እቲ ሓደ ዲቕ ዝበለ ተቃዋሚ። ኣበይ ኣሎ ዳሞ? ንቕሓት ኣሎ የለን። ንቕሓት ፌስቡክ ስለ ዝቀያየርካ፣ ሰለስተ ኣርባዕተ ፌስቡክ ስለ ዝወነንካ ኣይኮነን። በቲ ሓደ ንመንግስቲ ትፀርፍ፣ በቲ ሓደ ኻ ንመንግስቲ ትንእድ። መን ኢኻ እስኻ? እስኻ እንታይ ሸሓጢ? ምስልይነት። ስለዚ ኣብ ከምዚ ዓለም ንሕና ተዋፊርና ዘለና ኤርትራውያን፣ ኤርትራ ካባና እንታይ ትፅበ? ኤርትራ ካባናስ እንታይ ትፅበ? ኣብ ከምዚ ዓለም እንድሕር ተዋፊርና እንታይ ንጠቕማ ካብ ዝኸድና ንኤርትራ? እንተሓመቑ ክገርመኩም፣ እዞም ሃማሞስ ዝመሃሩ እንተሓመቑ ኣርባዕተ ሞያ ዘለዎም ኣለዉ ኣብ ኤርትራ። ደቂ 17 18 ይብለኩም። ኣርባዕተ ሞያ ይውንኑ ኣብ ኤርትራ። ኣርባዕተ ሞያ ዝውንኑ ኣለዉ። እንተሓመቑ ንሕና ኸ እንታይ ጌርና ኣብ ደገ ዘለና? ሓንቲ ሞያ ኸማን የብልና። ንሕና ሲ ምን ዋለናቶም ኢና ክተውፅሉ። ዓድኻ ምምላስካ ዘይተርፍ እዩ ኣብ ሓፂር ግዜ። ምን ዋለናቶም ኢና ክንከውን? ንጥቀመሉ ግዜ የለና። እንታይ ደኣ ኣብ ሶሻል ሚድያ እዚ እንታይ እዩ ሕጂ? እቲ ቫይረስ ንዓና ቀትለና ኣሎ። ተሓመቕና እንተሓመቕና ግን ሲ ገለ ነገር ክንገብር ይግባአና ነይሩ። ንህይወትና ዝጠቅም፣ ንሃገርና ዝጠቅም። ገንዘብ የብልናን፣ ገንዘብ ሒዝና ኣይንኸይድ ኢና ንዓድና። ሞያ ሒዝና ክንከይድ ይግባአና ነይሩ። ሞያ ኣሎ የለን። ብፍላይ እቶም ንኣሽቱ ዕድመ ዘለካ ኣለኻ የለን። እሞ ወይ ደኣ ደረጃ ኣለና የለና። ስለዚ ስርሑ ገድፍ ኣሎ እቲ 70% ጓሓፍ እወ። ኣብ ቫይበር፣ ኣብ ዋትሳፕ፣ ኣብ ኢሞ፣ ኣብ ገለ ተፀሚዳ ሰብ። ካብቲ ዝኸፍአ ንዓና ዝቐትለና ዘሎ ኸ እዩ። ንምንታይ ኩሉ ናፃ ኮይኑ ኢልካ ክትሓስብ እንድሕር ጀሚርካ፣ እዚ እኮ ደይመደይ ኢልካ እቶም ምሁራት ኣብቲ ጥቓኦም ከይትቐርብ ንዓኻ መዐገሲ። ስለዚ ናቶም ምንዋለ ኾንካ፣ ናቶም ግዝኡ ኾንካ ትነብር። ሶ ኩሉ ግዜ ንሕና ንሕና ኢና። ንሕና ክንከውን እንድሕር ኮይንና ኸዓ ናይ ገዛእ ርእስና ሓንጎልና ክነማዛዝኖ ግባአና። ንስተጋገየ ተጋጊኻ ክንብሎ ኣለና። ንሃገርን ህዝብን ዘይጠቅም ከዓ ደው በል በልዎ። ወላ ንምንታይ ጀነራል ዘይነብር? ዘሰክፈኩም ነገር ከይሉ ሰብ እኮ እዩ። ጀነራል ክበሃል ከሎ ሓደ ሰብ እቲ ጀነራል ናቱ ካብ ምዕራፍ ስጋዕ መወዳእታ ህይወት ብግቡእ እንድሕር ዘይዓቂብዎ ከሰክፈኩም የብሉ። ኣብ ስርቅን ምጥፍፋእን እንድሕር ኮይዱ፣ ኣብ ሃገር ምሻጥ እንድሕር ኮይዱ የለን። እንታይ ደሰክፍ ኣለኩም? ጀነራል ንሱ ንወይኑ እንዳተተኻሰ ኣይኮነን እቲ ጀነራል። ክንደይ ብሉፃት እዮም ተኸፊሎሞ ነቲ ጀነራል ናቱ። ሓደ ኣዛዚ ግንባር ኣብ ጎቦ ኮይኑ የማንካ ጸጋምካ ክብል ከሎ ኣብቲ መሬት ዝወጥቁ ዘለዉ ግን ኣደ 10 10 ከፊላቶም እያ። ኣደ ሓደ ከዓ ሓደ ከፊላ ሃልያ። ስለዚ ካብ ናቱ ፈንተት ክብል እንድሕር ዲኻ ደው በል መሰልካ። እዚ እዩ ትመስል ዝበሃል። ማሕበራዊ ፍትሒ ዝነገሰላ ሃገር እንተደሊና ግን ኤርትራ እያ። ብሕክምና ማዕረ፣ ብትምህርቲ ማዕረ፣ ብፅሩይ ማይ ዝስተ ማዕረ፣ ብትራንስፖርት መጓዓዚ ማዕረ፣ ብቐረብ መግቢ ማዕረ። እዚ እቲ ንሕና ክንጥቀመሉ ንኽእል እቲ ማሕበራዊ ፍትሒ ዝነገሰላ ሃገር ክንብል እንድሕር ኮይኑ። ነዚ ግን ኣይርእይዎን እዮም እቶም ነዚ ሕማቕ ነገር ዝዛረቡ። ንዓና መስሉ ፀንሑ ድሓር ከምዚ እንዲ፣ ከምዚ እኳ ደየለ። እዚ ማሕበራዊ ፍትሒ ዝበሃል እኮ ብዛዕባ ኮሚደረ ድንሽ ኣይኮነን። ማሕበራዊ ፍትሒ ሕጊ ክፀድቕ ኣለዎ። እቲ ዝገርመኩም ማለት እዩ። ሓደ ኣገልግሎት ሲ ብዘይ ዝኾነ ይኹን ይእሰር ክኸስስ ግቦ። ናበይ ክኸስስ? ወተሃደር ክገርመኩም ናይ ገዛ ርእሱ ሕጊ እዩ ዘለዎ። ምስ ሲቪላዊ ኣይተኣሳሰርን እዩ። ከምኡ ኢሎም እዮም ግን ዝጉስጉሱ እቶም ኳሓልቲ። ኣነ ዝሰማዕኽዎ እከታተል ስለ ዝኾንኩ እየ ዝብለኩም ዘለኹ። ኣነ ወታደራዊ ንበይኑ ሕጊ እዩ ዘለዎ። ግበር ኣይትግበርካ እዩ ናይ ወታደር ሕጊ፣ ኣይቅየርን። ኣብ ቤት ፍርዲ ከይድካ ትማፃደቐሉ ኣይኮነን። ወታደር ምጫማኻ ሕደር ተተባሂሉ ዲሞክራሲ ኣነ ጫማይ ከውፅእ ይበሃል የለን። ምስ ቋም ዝተኣሳሰር ኣይኮነን እዚ። ከምኡ ኢሎም እዮም ግን እቶም ቋም ንፈልጥ ኢና ኢሎም ዝምድሩ ሓሰውቲ። ወታደራዊ ትእዛዝ እንድሕር ተባሂሉ ግበር ኣይትግበር እዩ። ቻው። ቋም ኣድልዮ ኣየድልዮን እዩ። ሕጊ እውን፣ ሕጊ ናይ ወታደር እዩ ዘድልዮ እቲ ሕጊ ኸ። ሲቪላዊ ሕጊ ኣይኮነን። ስለዚ እንድሕር ኣቢሱስ በጥ በል ኢኻ ትብሎ። ኣነ ስለ ዝተጋገኹ ብሕጊ እየ ክኽሰስ ዘለኒ ቤት ፍርዲ ክትወስደኒ ትብሎ። ኖ፣ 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 እሳ ናቱ እያ። በጥ በል ማይ ውዑይ ይካዕወካ ወይ ዝሑል ይካዕወካ። ትወድያ። እዚ ምስ ቅዋም ዘተኣሳስር የብሉን። እቶም ቀጠፍትን ሸሓጥትን ግን ነዚ ይዛረቡ። ስለዚ ነዚኦም ኩሉ ግዜ ክንጥንቀቐሎም ዝግባኣና፣ እዛ ሃገር እዚኣ ዋናታታ ንሕና ምዃንና ክንፈልጥ ኣለና። ዓቕሚ ኣዳም በፂሕና ኢና። ልዕሊ ዓቕሚ ኣዳም እንድሕር በፂሕካ ኸዓ ህይወት ሃገርካን ህዝብኻን ክትፈልጥ ኣለካ። ነዚ ኣነ ዘለኹ ዕድመ ዘይኮነ ምንኣስ ምንኣስና እዮም እዞም ሃገር መሪሖም ኣትዮም ነዞም ሃገር ሕጂ ድመርሑ ዘለዉ። ከምዚ ኸማይ ከማኹም ከፀለሎ ዝመስል ፀጉሪ ነይርዎም፣ ፀጉሪ ዘይብሎም ተሪፎም ዘለዉ። ነዚኦም ሞራላዊ ደገፍ እዩ ዝግብኦም። ሓያላት፣ ሰብ ምስጢር፣ ሰብ ፅንዓት፣ ሰብ ትብዓት፣ መምሃራን ፅንዓት፣ መምሃራን ፍትሒ፣ መምሃራን ጅግንነት፣ መምሃራን ኩሉ እንትና ነታ ሃገር ማለት እዩ። ኣብዚኦም ከዋጣውጥ ዝፍትን ሰብ ናይ ጣቋ ከይመስለኩም፣ ናይ ጣቋ ከይመስለኩም። ንሶም ከይዕረፉ ይሞቱ ኣለዉ፣ ይስውኡ ኣለዉ። ናይ ጣቋ ግን ከይመስለኩም። እዚ ደይኮነ፣ እዚ ደይኮነ፣ እዚ ደይኮነ፣ ናትካ ግበር፣ እጃምካ ግበር ከምቲ ናቶም፣ ኣበርክት ከምቲ ናቶም በልዎ። ከምኡ ግን ኣይገብርን እዩ። ጥራይ ነቲ ደሎ ከባሳብስ፣ ነቲ ደሎ ሰላም ክዘርግ፣ ነቲ ደሎ ደለን ደየለን ከዓ ዑዕ ክብል እዩ ዝደሊ። ምኽንያቱ ስትራተጂ ናቱ እዩ እምበር፣ ብልሒ መራሕትና ተምሳል ሃዋርያ ንህዝቢ ኤርትራ ብምስልምና ብክርስትና ብዓሌት ብኣውራጃ ዘይፈላሊ መሪሕነት ህዝባዊ ግንባር። ነዚ መሪሕነት እዚ ዘይፈተና፣ ነዚ መሪሕነት እዚ ዘየምለኽና ንመን ክነምልኽ ንሕና? እሶም እዮም እኮ ዝገበረላ ዘገልገለላ ከዓ ከምኡ ይብል እዩ። ዝበዝሕ እንድሕር ሪኢኹሞ እቲ ቀጣፍን ሰራቕን መደናገሪን ነዛ ሃገር እዚኣ ድልየቱ ዝልፍልፈን። ተጋዲለን ስሚንቶ ፍሕፍሕ ኣለዋ። ተጋዲሎም ኣቦታትና ገና ግዙኣት ናይ ሰብ ይኾኑ ኣለዉ። እዚኦም ኣየንፀርፅሩላን እዮም፣ ክወግሕ እዮም ዝብሉ እኳ ዳ። ኣብ ዝኾነ ረኣይዎም እቶም ለባማት ተጋደልቲ ክወግሕ እዩ ዝብላ ክንደይ ደይሓለፈ። እዚ እዩ። እቶም ሸየጥቲ ኩሊትን እቶም ሰረቕቲ ፈሓርቲ መቃብር ግን ካልእ እዮም ክልፍልፉ ዝውዕሉ። ምኽንያቱ ዝለመድዎ ዶላር እዩ፣ ካልእ የብሎምን ንሶም። ኣብ ሃገር የለው፣ ኣብ ህዝቢ የለው፣ የለውን። ነቲ ዘሎ ሰላም ክዓናቕፉ ግን ከይደቀሱ ሓድሩ። እዚ ሰላም ናህና ናይ ኤርትራ ዓለም ትፍተዎ ኣይትፍተዎ፣ እሶም ሑሕ በሉ ኣይበሉ፣ game is over። ሰላም መፅዩ። ድሕሪ ሕጂ ካልእ ዝበሃል ነገር ምስ ኢትዮጵያ ኲናት የለን። ሃገርና ምሕላው ክንገድፍ ማለት ከይመስለኩም። ሃገር ምህናፅ እውን ከቢድ እዩ። ሃገር ክትሃንፅ ከለኻ ግን ፓላሶ ጥራሕ ኣይኮነን፣ ህዝብኻ እውን ክትሃንፅ ኣለካ። ሕግታት ኩሉ ግዜ ኣብታ ሃገር ዘሎ እሱ ሕጂ ብእኡ ተመልሚሉ ክዓቢ ኣለዎ እቲ መንእሰይ። ሃገራዊ ኣገልግሎት ንውሉድ ወለዶ ኣይተርፍን። ምኽንያቱ ሓደ መመልመሊ ናይ ሕብረተሰብ እዩ። ሓደ ምህነፂ ናይ ሕብረተሰብ እዩ። ሃገራዊ ኣገልግሎት ዘየገልገለን ዘየገልገለን ሓደ ኣይኮነን ንህይወቱ። ሓደ ደቃስን ህኩይ ዝነበረ ሃገራዊ ኣገልግሎት ተኸይዱ በሊሕ ሰብ እዩ ዝኸውን። ምኽንያቱ ብሕጊ ተመልሚሉ ስለ ዝዓቢ ከይሰርሐኻ ከም ዘይነበር ግዜ ወርቂ ምዃኑ ስለ ዝፈልጥ ብኸምኡ ተማሂሩ ከዓ ንነብሱ ቅድም ይኸውን፣ ድሕሪኡ ንሃገርን ህዝብን ይኸውን። እዚ ኣይተርፍን እዩ ንውሉድ ወለዶ። ዓመት 6 ወርሒ ድዩ 2 ዓመት ድዩ ከምቲ ሕጊ ናይቲ መንግስቲ ዘጽደቖ ብኸምኡ ንኸይድ። ስለዚ እዛ ሃገር እዚኣ ንሕና ክንጠቕማ እንድሕር ኮይና ኣብ ስደት ኮይና ነቶም ዝጋገዩ ዘለዉ ከምዚ ዝዛረብ እዩ ከምዚ ዝዛረብ እዩ ፍልስፍና ይንዛረብ። ይዛረብ ኣይዛረብ እንታይ ይዛረብ ኣሎ ሓዞ ግን እቶም ኢዶምን እግሮም ተቆረፁላ ከምኡ ኢሎም ኣየጭበርበሩላ ነዛ ሃገር እዚኣ መባ እዮም ተኸፊሎምላ። ንሳቶም ዘየጭበርበሩላ ግን ኣብ ወልደ ገባ ኮይኖም እዚአን ኣንስቲ ወንበዴን ኢሎም ኣዴታትና ድሕሪ ዝነበሩ ወይ ዝነበራ ትማሊ ትማሊ ክትፎ ዝበልዑ ዝነበሩ ኣብ ኣዲስ ኣበባ ንስልጣን መንግስቲ ኤርትራ ዓሊኻ ስልጣን ንምሓዝ ዝቀዳደሙ ዝነበሩን ዝነበራን ዓዲ ዓዲ ኮይዶም ይጉስጉሱ ኣለዉ። እዚኦም ንዓና ኣገልግሉና ኣየገልግሉናን እዮም። ናትና ኣይናትናን እዮም። ካብኦም ወያነ ሕሽም እሶም ፀላእትና ስለ ዝኾኑ። ኣነ ተጋግየ ገለ ምለ ጌጋ ዝበሃል ግን ኩሉ ሕግታት ኣሎ። ጌጋ ኣብ ዓድኻ ኣቲኻ ንዝተጋግኻዮ ተጋግየ ክትብል ኣለካ። ምስቲ ዘሎ መንግስትኻ፣ ምስቲ ዘሎ ህዝብኻ፣ ምስቲ ዘሎ ኮሚኒቲኻ ኩሉ ዝቐጥዐ ኣለዎ። ብኣፍካ ኣይኮንኩን ተጋግየ ኢልካ ትምድር። ምኽንያቱ ሸሓጢ ስለ ዝኾንካ ኢኻ። ደሓር ዘድልየካ ምስ ረኸብካ ግን ከምዛ ዝረኣኹማ ሕጂ ቅዋማዊ መንግስቲ ክትከል ኣለዎ። ሕጂ መንግስቲ ክንመርፅ ኣለና። ግዴታ እዩ ዝብለካ። መን ኢኻ ስኻ በሎ፣ መን ኢኺ ስኺ በላ። ኣብ ከምዚ ንቑሓት ክንከውን ኣለና። እንተዘይነቂሕና ንሕና ኣይክንህሉን ኢና። ክንሕይል ኣለና። እንተዘይሓይልና ንሕና ኣይክንህሉን ኢና። ፍተው ጽሉ። ኣብዚ ዓለም ምንባር ሓይልካ ምንባር፣ ኣብዚ ዓለም ምንባር ነቂሕኻን ጸኒዕኻን ምንባር፣ ኣብዚ ዓለም ምንባር ኣነ ክትብል ኣለካ። ኣነ ደብል ግን ዕጥቂ ክህልወካ ኣሎ፣ ሃገራዊ ንቕሓት ክህልወካ ኣሎ፣ ሃገራዊ ሓድነት ክህልወካ ኣሎ። ብኸምኡ እንተዘይኮንካ ህዝባዊ ግንባር ንምንታይ እያ ኣብ እግራ ተስግዶም ዘላ ነዞም ዓለም? ተኣጊዳ እኮ እያ። ንምንታይ ዳ ከዱ ኣለዉ እተን ተኣጊዳ ከላ እተን መራሕቲ ናይዚ ሃገራት? ስለምንታይ ዳ ኣብ እግድቲ ሃገር ከምኡ ገብሩ ድዮም? ንምንታይ ኢንቨስት ግበር ኣሎ? ኣብ ዓለም ክነግረኩም፣ ጽኑዓት እንተኾንካ ኢኻ ሰብ ድፈትወካ። ሓቂ ጥራይ ሓዝ። ንሓቂ እንተሒዝካ ውዒልካ ሓዲርካ ሰንከልከል ትብል እምበር ኣይትወድቕን ኢኻ። መሳርዕ ህዝባዊ ግንባር ግን ብምንም ተኣምር ኣነ ዝበለ ህቦብላ መፅዩ ካብቲ ደለዎ ፈለኽ ደየብሎ እዩ። ክዓፅፎ ዘይክእል እዩ። መሳርዕ ህዝባዊ ግንባር እዩ። ስነ ሓሳብ ህዝባዊ ግንባር፣ መሪሕነት ህዝባዊ ግንባር ምስ ማንም ዝወዳደር ኣይኮነን። ምስ ሃዋርያ ተምሳል ድፍረት ከይመስለኩም። ነዛ ዓለም ንሪኣ ዘለና ሓሳዊት ቀጣፊት ትማሊ ቀታሊት ዶ ከምዚኣ ዶ ኤርትራ ከምዚኣ ኢሎም ክእግድዋ ከሎ ኣይረኸቡላ። ሕጂ ከዓ ካብተን መንበር ገይሮማ፣ ካብቶም ናይ ሰብኣዊ መሰላት። ሰብኣዊ መሰላት ኣብ 1970ታት 80ታት እዞም ኩሎም ምሩኻት ናይ ኢትዮጵያ መን ምሂሩ ሰዶም ነይሩ? ክንቆትሉና መፅኦም ምሂሮም ፖለቲካዊ ኣንቂሖም ንዓዶም ሰዱ ነበሩ ዶ ይኮን? ብዘይቲ ክጠብሰና እዩ፣ ህዝባዊ ግንባር ብዘይቲ ይጠብስ እንዳበልና ኣይኮንናን። ግን ንሕና ካብዚ ድግጅመር ናይ ሰብኣዊ መሰላት ናትና ብኣይን ብኣኹም ምሩኽ ኣይመሓዝኩን ኣነ። ትግራዋይ ይኹን ኣምሓራይ ኣይመሓዝኩን ብናተይ። ምኽንያቱ ጸቢብ ስለ ዝኾነ ኣተሓሳስባ። ግን ህዝባዊ ግንባር ክንብል ከለና ንሕና ምጥቃዕ ብኣፍካ ኣይኮነን፣ ምውርዛይ ብኣፍካ ኣይኮነን። ዘሎ ጌጋታትካ ኣሪምካ ንስኻ ቅድም ነብስኻ ፈትሽ። እንታይ ኢኻ ጌርካ መፂኻ? እንታይ ኢልካ ምሒልካ ነርካ ቅድም? መሓላኻ ብግቡእ ኣተግቢርካ ዶ? መሓላ እንታይ እዩ ትርጉሙ ክንፈልጥ ኣለና። ኩሉ ሃገራዊ ኣገልግሎት ዘየገልግል የለን፣ ደይ መሓላ ከዓ የብልና። ፋለጥና ጽቡቅ ጌርና ምሒልና ኢና። ንመን ኢና ምሒልና? ንሰማእታት። ኣበይ ኣለዉ ደኣ ሰማእታት? ብዓሌት ብሃይማኖት ከይንበኣስ እንታይ ኮይና ደኣ ንበኣስ ኣለና? ብወራጃ ሕጂ ኣበይ ኣሎ እቲ ድመሓልናሉ ደኣ? ሸሓጥቲ ኮይና ኣለና ኩላ። ንይምሰል ምሒልና ኣሎ፣ ትርጉሙ ኣይተፈለጠን። እንታይ ኾነ ኣውራጃ ኣከሎ ግዛይ ሓማሴን ሰራየል ሰብ ትፈላለ ኣሎ። እቲ መሓላ ረሲዕኻ ኣለኻ። ሳዋ ግን ምሒልካ ኣለኻ። ነዚ መሓላ እዚ ቅድም ነብስና ክንፍትሽ ኣለና። ነብስና ክነንቃሕ ኣለና። ነብስና ክንፈልጥ ኣለና። ነዚ ምስ ፈለጥና ኢና ብዛዕባ ጉድለት ኣሎን የለን ኣብቲ ሃገር ክንዛረብ ንኽእል። ሰማእታት ዝመሓልካ ኣላ ሃገር ራሕሪሕካ መፂኻ፣ በዓል ታንኪ ታንኪ ገዲፍካ መፂኻ፣ በዓል ብሬን ብሬን ገዲፍካ መፂኻ። ኩሉ ሻዕ ተሓታት ኢኻ። ገበነኛ ኢኻ፣ ብዘይ ሕጊ ኢኻ ወፂኻ። እንታይ ኮንካ ወፂኻ? ረስኒካ ኣይከኣልካይን። እወ ግን ገበነኛ ኢኻ። እቕሬታ ኢኻ ክትሓትት ዘለካ እምበር መሊስካ ካልእ ኣንቁራ ክትፈትት የብልካ። ካልእ ኣንቁራ ኢኻ ትፈትት። እቕሬታ ምሕታት ጥራሕ እዩ ዘለካ። እቕሬታ ክትሓትት ግን ንጹር፣ ምናልባት ኣነ ክደግመልኩም፣ እዚ እቕሬታ ምሕታት ከምዚ ሰጊድካ ይቕሬ ግበሩለይ፣ ይቕረ ግበሩለይ ትብሎ ኣይኮነን። ፎርም ዝምላእ እዩ። ንእሽቶ ይኹን ዓቢ ይኹን ግዴታ እዩ። ንዓኻ ክጥዕመካ ኢኻ ክትገብሮ ዘለካ። ፎርም ትመልእ፣ በየን ወፂኻ በየን ኣቲኻ ትወድእ። ትሕተቶ ሕቶ ኣለካ፣ ትሕተቶ ትምልሶ፣ ትወድእ። እዚ እቲ ቅሬታ ማለት። ካልእ ከቢድ ጌርኩም ከይትወስድዎ፣ ንምንታይ ቅሬታ ትሓትት፣ ንምንታይ ገለ፣ ኣብዚ ቀይሕ ወረቐት ትፍርመሉ ኣይኮንካ። ዝወፃኻሉ ዝኣተኻሉ ግድን ኢኻ ትሕተት። ንዓድኻ ክትኣቱ ትኽእል፣ ገለ ነገር፣ ውክልና ስልጣን ክትገብር ትደሊ ኣብ ሃገር ክትመልእ ኣለካ። ፎርም ንዓኻ ክጠቕመካ። ኣይመልኣኻን ኣበይ ኢሉ መንግስቲ ይደልየካ? ኤርትራዊ ኹን፣ ከይድ ኣብ ገዛኻ። ደለኻዮ ክትሓትት መሰልካ ክግበረልካ ከይድ ኣብቲ ድምልከቶ ኣካል። ገበንና ከይፈለጥና ግን ገበን መንግስቲ ክንዛረብ ኣይግባኣና። ምርጫ እንተትግበርሲ ነዞም ኣብዚ ዘለና ድዩ ምርጫ ዝግባኣ ቅድምሲ ነቶም ኣብ ውሽጢ ሃገር ዘለዉ? መን ምመረጾ ነቲ መንግስቲ? እቶም ኣብኡ ዘለዉ እዮም ቅድም ዝመርጾ። ኣነ ንስኹም ደኣ መጣቃዕቲ እንዲና። ቅድም ነቲ ኣብቲ ሃገር ዘሎ እዩ እቲ ምርጫ። ታሴራ ምውፃእ ሓድሽ እንድሕር ኣሎ ቅድም ናብቲ ሃገር ዘሎ ክምልከቶ ኣለዎ። ቀዳምነት ንሱ እዩ። ምኽንያቱ ቁራ፣ መከራኣ፣ ጥሜታ፣ ዕርቃና፣ ጽምኣ ኣለኹልክ ዝበላ እሱ እዩ ቅድም ኣለኹልክ ትብሎ እቲ ሃገርካ። ወላ እቲ ሕገ መንግስቲ እውን ንዓይ ቅድም ኣለኹልክ ድብል። መሬት ክንሓትት ንኽእል፣ መሬት ንደሊ፣ ጤሳ፣ ጤሳ፣ ተበለጽቲ ኢና። ጤሳ ቅድም ነቲ ኡ ደሎ ቅድም ወሃቦ። ነቲ ዕድሚኡ ሙሉእ ኣብ ጉድጓድ ዘሎ ገዛ መስፈሪ ዘይተዋሃበስ ኣነ ጤሳ ገንዘብ ስለ ዘለኒ መን ሓሪፍ መን መሪፍ፣ እቲ መንግስቲ ናኻ ቀሊል መንግስቲ ድዩ? ንስኻ ከም ድሌትካ ክትዕንድር ወተኡ ደለኻ ጓሓፍ ኣይኮነን። ስለዚ ኩሉ ግዜ ቀዳምነት፣ ቀዳምነት ዝበሃል ኣሎ። ገበንና፣ ጌጋናና ኩሉ ንሕና ነብስና እንተፈትሽና ካብ ኤ ስጋዕ ዜድ ኩሉ ንሕና ገበን ኣለና። ገበነኛታት ኢና ኸዓ። መንግስትና ግን ለዋህ እዩ። ከይንጠፍእ ንዓና መሲሉ ይኸይድ። ጓሶ ትሰደልና ኤምባሲ ቆንስል፣ ነቲ ጌጋ፣ ነቲ ጣዕሳ፣ ናይ ጣዕሳ ምላእ፣ ገለመታት ፎርም ምላእ፣ ንዓያ ትመልእ። ንስኻ ከምዝን ከምዝን ገበን ኣለካ፣ በቲ ድወፀኻዮ ክንድዚ ክትቅፅዓኻ፣ ክንድዚ ክትእሰር ኢኻ እንተትብለናሲ፣ ምኸድና ኢልኩም ትሓስቡ? ኣይምኸድናን። መንግስቲ ግን ካባና ንላዕሊ ስማርት እዩ። ንዓና መሲሉ ኸይዱ። ንዚ ኩሉ ገበንና ገዲፍዎ። እዚ እቲ መንግስቲ ድበሃል፣ ፍትሓዊ መንግስቲ። ከምዚ ድገበረልካ መንግስቲ ንስኻ ኸዓ ትደለካ ትተዋሃበካ ግበሮ። ነዚ ኸማን ዘይገበርናዮ፣ ነዛ ቀላል እዚኣ ኸማን እጃሙ ዘይገበረ ሰብ። ሕጂ ኣብዚ መፂኻ ብዛዕባ ሃገር ክትምድር ክትዛረብ ኖ። ቅድም ንሕና ጌጋታትና ብምሉእ ንፍለጦ እሞ ጌጋታትና ምስ ፈለጥና ነቲ ዝተጋገናዮ ቅድም ንኽሓስ ንሕና። ድሕሪኡ ሕቶ ተለና ሕቶ ንሕተት። ኣቢስካ ከለኻ ናይ ሓደ ሰብ ገንዘብ ሰሪቕካስ መሊስካ ንዑ ይኮንካ እንትኸሶ። ስኻ ቅድም ነቲ ዝሰረቅካዮ ምለሶ። መስረቂኻ ምኽንያት ተለካ ሽዑ ተዛረብ። ምኽንያቱ ደይናትካ ይናትካን እዩ። ሰራቒ ከለኻ ግን ንዑ ትኸሶን ኢኻ ነቲ ዝሰረቅካሉ። ንሕና ገበነኛታት ከለና ከዓ ገበን ዘለዎ መንግስቲ ኢልና ክንዛረብ ብየናይ ዓንቀጽ? ብምንም ተኣምር ክኸውን የብሉ። ስለዚ እንታይ ክንገብር ኣለና? ሸሓጥቲ ከዓ ኣይንኹን ንሕና። ጠጥዑም ጥራሕ ምዝራብ ኣይኮነን። ድሓር ካልእ ምስልነት ከዓ ነምፅእ። ኣብ ውሽጥና ከም ዘለዉ ከዓ ክንፈልጥ ኣለና። ኣላሊና ክንሪኦም ኣለና። ነዚ ኣላሊና እንድሕር ዘይንፈልጥ ኮይና ኮንትነት እዩ። ስለዚ ነፍሲ ወከፍና ንሕና ክንብል ከለና ንሕና ደብል ታሪክ ኣለና፣ ታሪክና ንዓቅብ። ንሕና ክንብል ከለና ንሕና ደብል ባህሊ ኣለና፣ ባህልና ንዓቅብ። ንሕና ክንብል ከለና ንሕና ደብል ሃይማኖት ኣለና፣ ሃይማኖትና እውን ንዓቅብ። ፍቅሪ ሃይማኖትና። እዚ ስቕ ኣብ 21 ክፍለ ዘመን ኮንካ ኣብ ቀዳማይ ዓለም ኣለኹ ኢልካ ብዛዕባ ኣውራጃ ኣኼባ ትገብር፣ ብዛዕባ ሃይማኖት ኣኼባታት ትገብር ኣበይ ናይ ደረጃ ኣለና? ደየለን። ኣብታ ዓድና ምልስ ኢልኩም ተትሪኡ እንተተሰምዐ እኮ ካልእ ምርኣኹም። ከምዚ ድበልኩኹም 10 ሞያ ዘለዎ፣ ኣርባዕተ ሞያ ዘለዎ ኣሎ። ንሕና ካበይ ኣለና? የለና። ኣብ ሞያ ናትና ሞያ እንታይ እዩ? ሓሶት፣ ካብቲ ሓደ ናብቲ ሓደ ምብፅፃሕ፣ ካብቲ ሓደ ናብቲ ሓደ ምዛር፣ እዚ እቲ ሞያ ናትና። ክንደይ ሞያውያን ኣለና ኣብዚ ተትብሉ ሕጂ ሓንቲ ክልተ ንረክብ ንኸውን። ብኸምኡ ግን ኣይኮንናን፣ ክንደይ ኣለና ኣብዚ። ስለዚ ነፍሲ ወከፍ ንሕና ንስደት ንመምሃራን ንኹነሉ፣ ተማሂርናስ መምሃራን ንኹነሉ። ስደት ኩሉ ግዜ ቀስ እንዳበለ ዝቐትል መድሃኒት እዩ። ዕድመ ኣክል፣ ኣካላት ደክም። እዚ ከዓ ድሓር እንታይ ትኸውን? ኣይ ንዓኻ፣ ኣይ ንስድራኻ፣ ኣይ ንሃገርካ ትኸውን። ግዜ ክለካ ግዜ ትፀበ። ኩሉ ጌጋታትና ኣሪምና፣ ንሕና ኢና ቅድም ነቲ ጌጋታትና ኣሪምና ክነመሓሸ ንኽእል። ስለዚ እቶም ሃገራውያን ንበሃል ከምኡ ክንገብር ንኽእል። ኣብ ውሽጥና ንዓና ተመሲሎም ከዓ ብዛዕባ መንግስትን ቅዋም መንግስትን ሕግን ምርጫን ዝዛረብ ናትና ኣይኮነን። ናትና ኣይኮነን። ምርጫ ዝፀልእ ሰብ ኣይኮነን። ቅዋም ክፀድቕ ዝፀልእ ኣይኮነን። ኩሉ ግን መመግዚኡ ዋናታት ኣለዎ። ዋናታቱ ካባይ ንላዕሊ ንዓኹም ብሂወቶም ከለዉ መስዋእቲ ዝኸፍሉ ኣለዎ። ከም ርእይቶ ዋላ እንተተዛረብና ግን ከምዚ ሓለፋ ደለካ ኮንካ ናይ ፖለቲካ ኮንካ ዑዕ ስለ ዝበልካ ኣብ ገዛ ተዓፂኻ ወይ ኣብ ኮምፒተር ኮንካ ስለ ዝፀሓፍካ ከምኡ ኣይኮነን። ሓቀኛ ምስልና ቅድም ንሕና ንምሰል። ኣብዚ ፌስቡክ ከማን ደው ኢሉ ገጾ ገሊሁ ዝዛረብ ይውሕድ እዩ። ናይ ካልእ ስእሊ ጌርካ፣ ናይ ካልእ ጅግና ጌርካ፣ ነቲ ሓደ ጌርካ ነዚ ማስ ሜድያ ንምሽባር ተባሂሉ በዞም ንፈልጦም ኩሉ ግዜ ሞይቶም ዳዮም ሕጂ ድመተ ምዉት ኣይዝከርኒ እዩ፣ ኣይተሓዙለይ ምዉት ኣይዝከርኒ እምበር እዞም ሬሳ ወያነ ብኦም ዝተመወለ መሓውር እዩ ኩሉ ግዜ። ምዉት ኣይዝከርኒ ግን ምዉት ኣይትዝከስኒ ስለ ዝሞቱ መንግስተ ሰማይ ዋርሶም። እዞም ሕጂ ኩሉ ግዜ እንታይ ገብሩ? ናቶም ኣለዎም መልእኽቲ ኣለዎም። ኩሉ እቲ መልእኽቲ ናቶም ግን ንሕና ክንምክቶ ኣለና። ብምንታይ? ብሓያል ንቕሓት ውዳበ ጌጋታትና ከዓ ብምእራም። ስለዚ ኣነ ነብሲ ወከፍ ክጋገ ከለኹ ደው በል እንተዘይልኩምኒ፣ ሄኖክ እኮ ከምዚ ዝገብር ነይሩ፣ ቅድም ከምዚ ዝገብር ነይሩ እሞ ኖ፣ ክጋገ ክእል ምዃነይ ሰብ እየ፣ ደው በል። ሓደ ከምዚ እዩ ብዛዕባ ዓው ኢሉ ስለ ዝተዛረበ ሰብ ወይ ስለ ዝተፃረፈ ፖለቲከኛ፣ ምሁር፣ ገለ ከምኡ ዝመስለና የዋሃት ሰባት ኣለና። ከምኡ ኣይኮነን። ፖለቲከኛ ናተይ ንገዛ ርእሱ ኣለዎ፣ ምዳረ ንገዛ ርእሱ ኣለዎ፣ ፅሕፈት እውን ንገዛ ርእሱ ኣለዎ። ግን ዕምቀቱ ንዕኡ ኣብ ውሽጢ ኣቲና ምስ ንሰምዖን ምስ ነንብቦን፣ ስለዚ እቲ ተመራፂ ንዓና ይጠቕመና ማለት እዩ። ስለዚ ናይ ሎሚ ምሸት እዚ ሸሓጢ ዝብል ሰብ ጥዑም እዩ ዝዛረብ ቅድም፣ ዳሕራይ ግን ቀስ እናበለ እንታይ ይገብር? ነተን ገግናያተን ከዓ ይዝርግሕ ማለት እዩ። ወይ ነተን ገግናየን ከዓ የስዕበን፣ ኣይግድፍን እዩ ስርሑ ስለ ዝኾነ። ክንሓምቕ የብልናን። ኩሉ ሶሻል ሚድያ እንድሕር ተኸታቲልናዮ ኩሉ ግዜ እንታይ ክንገብር ኣለና? ክንረኽቦ ኢና እቲ ንዓና ዝጠቅምን ዘይጠቅምን። ዘይጠቅም ንዓና ከዓ ኣብ ምዕናው ክንጎይ ኣለና። ብውልቂ ኹን ብታራ ክዓሉ ኣለዎ እቲ ሚድያታት፣ ኣይጠቕመናን። ንዓና ዝጠቕመና ፍቕሪ ኤርትራን ፍቕሪ ህዝቢ ኤርትራን ትደሊ፣ ንሓድነትና፣ ነቲ ደለናዮ ሽግር ብፅሞናን ብዓቕልን ብኒሕን ክንሰግሮ ከም ዘለና። መምስ ዝነፈሰ ከልቢ ውሕ ኣይንብል ንሕና። ተቐይሩ ግዜ ከም ዝብል ምሽጢር ዘይወፀ መንግስቲ ዘይተዛረበ ህዝባዊ ግንባር ኣብ ምስራሕ እምበር ኣብ ምዝራብ የለን። ክተውፅሉ ኣብኡ ከዓ ክነድህብ ኣለና። ስለዚ ኣብ ውሽጥና ኣትዮም ዝዛረቡ እዞም ደቂ ጦር ሰራዊት፣ እዞም ደቂ ናይ ማሕበር ለማኖ ትግራይ፣ ስጋብ ሕጂ ተለኽ ዝብል ገለመለ ገንዘብ ዶላር ህሉ እንድዩ፣ ዓመተ ምሕረቱ ከይሓልፍ ኣብ ከምዚ ከዓ ተዋፊሮም ስለ ዘለዉ፣ እቶም ሃገራውያን ንበሃል ግን ነብስና ንፈትሽ። ካልእ ምስልዩነት ዝበሃል ንግደፍ። ምስልዩነት ኣይሰርሕን እዩ። ምስልዩነት ኣይሰርሕን እዩ። ሓቀኛ ጽጉም ኣሎ፣ ንሓግዞ፣ ብሓቂ ካቕርበና እቲ ሰብ። ሓቀኛ ዝተሸገረ ኣሎ፣ እወ፣ ንሓግዞ፣ ብሓቂ ካቕርብ ሰብ ወይ ተቕርብ እታ ሰበይቲ። ስንኩላትና ንሓግዝ፣ እወ፣ ፈቲና ከይፈተና ክንሕግዝ ኣለና። ስድራ ቤት ክንኣሊ፣ እወ፣ ከይፈተና ክንኣሊ ኣለና፣ ግቡእና። እንታይ ደኣ እሞ፣ እንታይ ክገብር ደኣ እቲ ግንባር ዘሎ? ብዛዕባ ሃገር ሰላም ኮይና ኢልካ ፍሽኽ ፍሽኽ ትብላ፣ መን ሰላም ገይርልካ? እቶም ዝሰንከሉ? መስቕልካ ኣብ ተወልዐ መርዓ ጥራይ ክትስዕስዕ ደኣ ደይኮነ? እቲ መርዓ እኮ ድረሃፅሉ ኣሎ እኮ እዮም። ኣዴታት ድረሃፃሉ ኣሎ። ኣብቲ ረሃፅ ክትዋፈር ኣለካ። ተተገብረልካ ምብላዕ ኣይኮነን። ስለዚ ኣብ ስድራ ሰማእታትና ምእላይ፣ ኣብ ስንኩላትና ምእላይ ከዓ ብቕንዕናን ብትግሃትን ክኸውን ኣለዎ። ካብዚ ክንከይድ ከለና ከዓ ንሕና ንሕተቶ ክህሉ ኣለዎ። ተሓቲትና ከዓ ኩሉ ግዜ ነቲ ሃገርን ህዝብን ዝጠቅም ክንገብር ኣለና። ሞያ ሒዝና ክንከይድ ኣለና። ክንደይ ሞያዊ ኣለና ኣብዚ ሃገር? ክንሕዝ ኣለና፣ ክነብዝሖም ኣለና። እዛ ኤርትራ ሕጂ ንብላ ዘለና ሕጂ ዓቕሚ ሰብ የብላን። ዓቕሚ ሰብ ግን ክትደልያ ኤርትራ። ዓቕሚ ሰብ ክትደልያ። እዞም ኩለን ስደተኛ ዝቕበላ ንጽድቂ ኢለን ዝቕበላ ከይመስለኩም። ብክልተ ነገር እዩ። በቲ ሓደ ነቲ ሃገር ፋሕፋሕ ምባል፣ በቲ ሓደ ከዓ ዜጋታት እንታይ እዩ የድልዮም? ጉልበት የድልያ። ናይ ጉልበት ሰራሕተኛታት ገይረን ከዓ ሃገረን ሃንፃ። ስለዚ ንሕና ከዓ ዜጋታት ኣድልዩና እዮም ሕጂ። ናትና ጥራሕ ደይኮነስ ካብ ካልእ ከማን ነደቕቲ ከድልዩና እዮም። እ? ሃንደስቲ ከድልዩና እዮም። ሃነፅቲ ከድልዩና እዮም። ስለዚ ንሕና ኩሉ ሒዝና ክንከይድ ኣለና። ሒዝና እንተዘይከይድና ወላ ሓንቲ ነገር ሞያ እንድሕር ዘየለ እንታይ ኢና ክንገብር እዛ ሃገር እዚኣ? ክንከደላ ኣለና። ገንዘብ፣ ገንዘብ ዘለዎ፣ ምሁር ብምሁሩ ክኸይድ ኣለዎ። ንሃገር ከዓ ደው ክብለላ ኣለዎ። ስለዚ ኣብ ከምዚ እዛ ሃገር እዚኣ ኸ ንዓና ትጽበ ከም ዘለና ፈሊጥና ኣብዚ ሶሻል ሚድያ ኩላህና ነቒሕናን ተወዲብናን ሓይልናን ክንከይድ ኣለና። ቂም ግደፍ፣ ጽልኢ ግደፍ። ኣየድልየናን እዩ ጽልኢ ኸን። ንሃገር ዝትንክፍ ተኾይኑ ግን ተኽኢልካ ክሳዱ ትቆርጾ። ተዘይክኢልካ ከዓ ቆምቡላ ናይ ፌስቡክ ጌርካ ትድርብየሉ። ንሃገር ዘይጠቅም ተኾይኑ፣ ናዕቢ ዝፈጥር ተኾይኑ ንህዝቢ። ስለዚ ተተኻኢላ ምኽሳድ ምሕናቕ፣ ተዘይተኽኢላ ከዓ ቁምቡላ ናይ ፌስቡክ ጠፊእኩም ተኾይኑ ብእንካ ክትድርብየሉ ኣለና። ምኽንያቱ ንዓና ዘድልየና ኣብ ሰዓት እዚ ሰላም፣ ሕድሕድ ምክብባር፣ ሕድሕድ ምፍቓር፣ ሓድነትና ምትራር፣ ልእላውነትና ምዕቃብ፣ ነዛ ሰላም እዚኣ ከም ቀርኒብ ዓይንና፣ ከም ጸላም ዓይንና ምኽባር እዩ ዘድልየና። ካልእ ኣይድልየናን ሕጂ። ወነንቲ ጸጋ ርስቲ ክንከውን እንተኾይና ነንሕድሕድና ምክብባር እዩ። ነንሕድሕድካ ምብላዕ ኣይኮነን። ምስቲ ሓደ ምጽጋዕ፣ ምስቲ ሓደ ውራጃ፣ ምስቲ ሓደ ገለ፣ እዚ ናይ ደናቑር እዩ። ዓለም በጺሓቶ በይ ከይዳ ኣላ። ንጠፈር ከይዶም ካብዚ መሬት ተመኒዎም ኣብ ጠፈር ክሰፍሩ ይጎዩ ኣለዉ። ንሕና ኸ ኣብ መሬት እንታይ ክንገብር ኣለና? ሓድነትና ተሪር ክኸውን ኣሎ ንዓና ክጥዕመና። ስለዚ ኣብ ከምዚ ንጸላእትና ኩሉ ግዜ እንታይ ክንገብር ኣለና? ደው ኢልና ክንምጉቶም ኣለና። ደው ንጸላኢኻ ኩሉ ግዜ ንዕኡ በትሪ ክትፈጥረሉ ኣለካ። ጸላኢኻ ኸ እንታይ እዩ? ፍቕሪ። ብኡ ኢኻ እቲ በትሪ ጌርካ ትቐትሎ። ሓድነትካ ሓወይ ሓብተይ ምባል። ካብኡ ሓሊፉ ተሪፉ ኣይደልን እየ ዝበለኻ ብገደል ዝጥደፍ። ግን ንሕና ኩሉ ግዜ ነታ ሃገር ክንጠቕማ እንድሕር ኮይና ሕድሕድ ክንከባበር ኣለና፣ ሕድሕድ ክንፋቐር ኣለና። ሓድነትና ብኸምኡ ምስ ኣትረርና ጸላእትና ሽዑ ፋሕ ይብሉ። ደይጠቕሙ ደይጠቕሙ እዞም ሎመንቲ ሪኦሞ ብዛዕባ ዓዶም ሕማቕ ኣይዛረቡን እዮም። ኣብ ዓድና መጺኦም ንዓና ተመሲሎም ሕማቕ ዝዛረቡ። ኣብ ዓለም ዝደኸየ ሓንጎል ዘሎ ትግራዋይ፣ ዝደኸየ ሕብረተሰብ ትግራዋይ። ነቲ ረሳሕ መንግስቲ ከመን ኣይጸርፍዎን እዮም ትፈልጡ? ነቲ ካልእ ኣምሓራ ይጸርፉ፣ ነቲ ካልእ ኦሮሞ ጸርፉ፣ ነቲ ዝረስሐ መንግስቲ ናይ ትግራይ እዩ። ካብዚኦም ንሕና ኸ እንታይ ክንገብር ኣለና? ንሕና ኸ ተገምጢልናስ ምስኦም ኮይናስ ንሓሚ። ሰነፍ ሰብ እዩ፣ ዓሻ ሰብ እዩ ከምኡ ዝገብር፣ ደንቆሮ ሰብ። ቋንቋ እንግሊሽ ምዝራብ እንታይ ምዕባለ ድዩ? ቋንቋ እዩ። ምሁር ሰብ ኣይኮነን ቋንቋ እንግሊሽ ዝዛረብ። ቋንቋ ክንደይ ዘይተምሃረ ኣሎ ብእንግሊሽ። ንሕና ኸ እንታይ ኢና? ጥራይ ትግርኛ ምዝራብ ኣይኮነን ትሕቶ። ብተመክሮ ናትና እንታይ የሕሊፍና፣ እንታይ ከ ክንገብር ኣለና ክንብል ኣለና። ምዝራብ ትግርኛ ጥራይ ኣይኮነን። እሱ ናይ ብልሒ ናይ ገለመለ ኣይኮነን። ስለዚ ሓደራኹም ኩሉ ሕጊ ናይቲ ሃገር ክንፈልጦ ኣለና። ኩሉ ክብርታት ናይቲ ሃገር ክንዕቅቦ ኣለና። ታሪኽ ናይቲ ሃገር ክንዕቅቦ ኣለና። ንሕና ኸ ወረስቲ ቦታትና ክንከውን ድሕር ኮይንና ጸዋራት ክንከውን ኣለና። ዓቃላት ክንከውን ኣለና። ደረጃና ክንፈልጥ ኣለና። ዕድሜና ክንፈልጥ ኣለና። ኩሉ ንገብሮ ዓቕምታትና እውን ክንፈልጥ ኣለና። ካብኡ ሓለፈ ተረፈ እስኻ ደይ እስኻ እንድሕር ትመስል ኮንካ ሽሓጥነት እዩ እምበር ካልእ ትርጉም ዘለዎ ኣይኮነን። ነፍሲ ወከፍ ኤርትራዊ ሕድሕድ ምክብባር እንተሎ ጽቡቕ እዩ። ሕድሕድ እንተተኸባቢርና ንዓና ይጥዕመና። ኣነ ንምንታይ ኣኽብረኩም፣ ንምንታይ ኣፍቅረኩም እንተኢልኩም ንኽጸድቕ ኢለ ኣፍቂረኩም ኣይፈልጥን እየ። ኣነ ክተኽብሩኒ ኢለ እየ ዘኽብረኩም። ንሕና ኸዓ ክንከብር እንድሕር ኮይና ሃገርና ነኽብር፣ ህዝብና ነኽብር፣ ሓድነትና ነትርር። ካብኡ ሓሊፉ ተሪፉ ካልእ በለካ ለኽዓካ ትረፍ። እቶም ኣብ ውሽጥና ኣትዮም ደቂ ማሕበር ለማኖ፣ ደቂ ማሕበር ጸለምቲ ኩሉ ግዜ ንዓና ተመሲሎም እንተ ብገንዘብ እንተ ብገለ ከዳዓት ኣለውኻ። ደቂ ኢሳፓ ኣዋልድ ይኹን ኣወዳት ኣብኡ ኣለዉ። እዞም ኩሎም ኣሕዋትና ኩሊት መን ሸይጥዎም? እቶም ከዳዓት እኮ እዮም ሸይጦሞም። ራሻይዳ ዶ ካበይ ረኽቦ እዩ ንኤርትራዊ? ኣለዎ መሳርሕቲ። እዞም ኩሉ ኣብ ባሕሪ ገንዘብ ዝብላዕ መን ዝበልዑ? ኤርትራውያን እዮም ዝበልዕዎ። እዚኦም ከዳዓት እዮም። ነዚኦም ንሕና ኸዓ ክነጽርዮም እንድሕር ኮይና ሓድነትና ነትርር፣ ይኣኽለና ኸዓ ንበል። ሕጂ ናይ ስደት ይኣክል፣ ይኣክል ኢልና ሕድሕድ ተኸባቢርና፣ ሕድሕድ ተፋቒርና ኸዓ እታ ሕድሪ ሰማዕታት ዘረከቡና ሃገር ንህነጽ፣ ንዓቅባ፣ ናብ ውሉድ ወለዶ ኸዓ ፍቕርን ሰላምን ትምህርትን እናውረስና ኸዓ ከምቶም ዝሓለፉ ኣቦታትና ኸዓ ንሓልፍ ንሕና። ካብኡ ሓለፈ ተረፈ ግን ካልእ ደይ ንስና ክንመስል ወይ ደይ ንሶም ክመስሉ እንድሕር መጺኦምና ሰብ ደው በል፣ ሸሓጢ ደው በል፣ ኣበይ ገጽካ ኢኻ ክትከይድ ንብል ተኾይንና ቁሩብ ሓንጎልና ኸዓ ናይ ምምማይ ናይ ምስማዕ ተኽእሎ ክህልወና ኣሎ። ናይ ምስማዕ ተኽእሎ ክህልወና ኣሎ። ሰሚዕና ናይ ምንባብ ተኽእሎ ክህልወና ኣሎ። ምንባብ ጥራሕ ዘይኮነሲ ንሓደ መጽሓፍ እኮ ትርጉሙ ክትፈልጦ ኣለካ። ኣንቢብካ ኣንቢብካ ዳዳዳዳዳዳ ኢልካ ኣይኮንካን ትኸይድ ከም ናይ ቀሺ። ቅድም ክተንብቦ ኣለካ፣ ሽዑ ተመሲጥካ እዛ መጽሓፍ ጽብቕቲ ረኺበያ ክትብል ኣለካ። ገለ ነገር ካብኣ ክትወስድ ኣለካ። ስለዚ ናይ ሎሚ ምሸት ፕሮግራምና ኩሉ ሻዕ እቶም ሸሓጥቲ ጥዑም እዮም ዝዛረቡ፣ ጥዑም ተዛሪቦም ኢልና ቅድም ግን ንዕኦም ፍርዲ 100 ካብ 100 ክንህቦም ኣይግባኣናን እዩ። ንዕኦም ከማን ምክትታል ኣድሊ። ደሓር ንጸላእትና ኸዓ ክንከታተል ኣለና። ምኽንያቱ ንነብስና ካባና ንላዕሊ ሰብ እዮም ዝፈልጥዋ። ንጉድለት ናትና ጸላእትና እዮም ዝፈልጥዋ። ንሕና እውን ክንከታተሎም ኣለና። ከምዚ ጌጋ ሎማዓንቲ ተዛሪቦም፣ ከምዚ ሎማዓንቲ ገይሮም፣ ከምዚ ሎማዓንቲ ዝረብ ነይሩ፣ እሳቶም ሕጂ ስለ ዝረኽብዎ ቅድም ክንከታተሎም ኣለና፣ ዋላ ንጸላእትና። ብሓያል ምክትታል ግን ብምስትውዓል። ስለዚ ብኸምኡ ጌርና ኢና ንሕና ነቲ ድብጻሕ ደረጃ ንበጽሖ። ነዚ ሕጂ ተፈጢሩ ዘሎ ሰላም ክዕንቅፉ ኸዓ ለይትን ቀትርን ዘይጽዕርዎ የለን። ብፍላይ ብፍላይ ዕሱባት ናይ ትግራይን ደቂ ትግራይን። ንሕና ምስ ናይ ኣምሓራ ዝምድና ዘይወሓጠሎም ተጋሩን ዕሱባት ናይ ትግራይ ኣብ ትግራይ ንበልዑ ዝነበሩ ክትፎ ዝወለዱ ዝዘመዱ ደቂ ጦር ሰራዊት እዚኦም ከኣ እቶም ዝኸፍኡ ኮይኖም ኣለዉ። ነዚ ሰላም እዚ ከይዝረግ ነፍሲ ወከፍ ኤርትራዊ ብህይወት ከለና ክንከላኸለሉ መሰልና እዩ። ሶሻል ሚድያ ግቡእናን ሓላፍነትናን ኢኻ። ንዓድና ንኸይድ ኣለና። ኣብ ዓድና ምስ ከድካ እውን ምዕግርጋር የለን። ቀዳምነት ንመን? ኣብታ ሃገር ዘሎ ምርጫ ንዕኡ ምልከቶ፣ ሓለፋ ተሎ ንዕኡ ምልከቶ ቅድም ካልኣይ ደረጃ ምዃንና ክንኣምን ኣለና ነብስና። ኣብ ምብርካት ኣብዚ ግን ክንጋደል ተደሊና ንጋደል። ሰማእታት ንእለ፣ ስድራ ሰማእታት ንእለ፣ ስንኩላን ንእለ፣ ስድራ ስንኩላን ንእለ። እዋ ሓለፈ ተረፈ ኣነ ኣነ ምባል ኣይኮነን። ተኳሒልካ ተቆኒንካ ምስዕሳዕ ኣይኮነን ሃገራዊ ዝገብረና። ሃገራውያን ክንከውን እጃምና ክነበርክት ኣለና። ግቡእና ክንገብር ኣለና። ኢድን ጓንትን ክንከውን ኣለና ምስቲ ውሽጢ ዘሎ መንግስቲ። እዚ ሓደራና፣ ሓደራ፣ ሓደራ፣ ሓደራ። እዚኣ ናይ ሎሚ ምሸት ኣርእስትና። ነዚ ሶሻል ሚድያ ክንቆጻጸሮ ተኾይንና ኩሉ ግዜ እቶም ሸሓጥቲ ጥዑም ስለ ዝዛረቡ ጥዑም ተዛሪቦም ኢልና ኣገናዕ፣ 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 ኣገናዕ ምባል ኣይኮነን። እንታይ ይብሉ ኣቦታትና? ንእድ ንእድ ኣይተብሉኒ ምሕማይ ከይጽግመኩም ዝበሃል ኣሎ። ስቕ ኢልካ ምንኣድ ዘይኮነ፣ እንድሕር ሸርፈፍ ኢሉ ኸዓ እዚ ትማሊ ጅግና ስለ ዝነበረ ከምዚ ተዛሪቡ ዝቐንኢሉ ከምዚ ዝበሃል ነገር የለን። ጋገ እንድሕር ኣለኻ ትጋገ፣ ደው በል ትብሎ። ቀሺ ይኹን ዋላ ሓደ ይኹን። ስለዚ ከምኡ ንኹን፣ ኣጆና ኣይንሕመቕ። እታ ሰላም ግን መጺኣ ኣብዚ ሓጺር ግዜ ኸዓ ናይ ምምልካት ዶብ ክጅመር ተስፋ ንገብር። እሳ እንድሕር ተገይራ ኸዓ እንታይ እንታይ ከም ዝኸውን እውን ኣይጠፍኣና ንኸውን። ስለዚ በዓል ገምሃሎ ንገምሃሎኻ፣ በዓል ሸሸቢት ንሸሸቢትካ፣ በዓል ተምሳ ንተምሳኻ እዩ ዘሎ እቲ ጉዕዞ። ስለዚ ጉዕዞና ናይ ሰላምን ናይ ፍቕርን እዛ ዘመን እዚኣ ዘመንና እያ እሞ ዘመንና ንዓቅቦ። እንተዓቂብካ ኢኻ ትጥቀመሉ እሞ ሰላምን ፍቕርን ምሕረትን የውርደልና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ክብሪ ሞጎስ ነቶም ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንመንግስትን ህዝብን ኤርትራ ይኹን። ሓንቲ ሙዚቃ ገይረ ክፋነወኩም እየ። የቐንየለይ ጽን ኢልኩም ዝሰማዕኩምኒ። Ich würde das operieren lassen, Frau Hug. Wenn eine Arztmeinung nicht sicher macht, Ich weiß nicht. hol dir mit uns eine zweite ein. Ich würde das operieren lassen, Frau Hug. Und was können wir für dich tun? ይቕሬታ። ዘይትጠፍእ ብርሃን።